شكرا جزيلا أستاذ ተስፋይ ተኽለ። ክርእኹ እዮም ኣጃኹም። ተስፋይ ተኽለ። ኣለኹ፣ ስማዕ ኣለኹ ዶ? ከም ትፈልጥዎ ይሰርሕ ስለ ዝኾነ እዩ። ስማዕ ኣለኹ ፅቡቕ፣ ከመይ ስማዕ ኣለኹ? ቀፅል እያ። ኦኬ፣ ግርም። መጀመርያ ሰላም ንኩልኹም፣ ሰላም ከዓ ዶክተር። ብዛዕባ ኣብ ትግራይ ዝወረደ ግፍዕን በደልን ከም ሰብ ብሰብ ደረጃ ክንሪኦ ዝግባኣና መስለኒ። ብዛዕባ እዚ ናይ ጆኖሳይድ፣ ንምሳሌ ናይ ጀርመን፣ ናይ በዓል ፈረንሳ፣ ኣብ በዓል ናይ ሊብያ ዘጋጠመን፣ ኣብ ካልእ ናይ በዓል ሩዋንዳ ዘጋጠመን ኣብዮም ሓያላት ስለ ዝኾኑ እምበር ጆኖሳይድ ኣይተፈፀመን ኣይኮነን። እዚ ከዓ ናይ መዓልቲ ሕቶ፣ ናይ ግዜ ሕቶ እምበር ምስ ግዜኡ ክመፅእ እዩ። እዚ ማለት ግን ኣብ መንግስታት ኣብ ስልጣን ስለ ዘለዉ ስለ ዝነፀግዎ ህዝቢ ጀርመን ወይ ህዝቢ ፈረንሳ ኣይተቐበለን ማለት ኣይኮነን። ነዚ ዝድግፉ ግፍዕን በደልን ጆኖሳይድ ከም ተፈፀመ ተሓባበርቲ ናቱ ምዃኖም ከዓኒ ደገፍቲ ደቂ እቲ ሃገር ኣለዉ። ናይ ኣይሁድ ተቐቢሎም ናይ ናሚብያ ከዓ ኣብ ጀርመን ሓይሊ ስለ ዘለዎም ኣይሁዳውያን ካሕሳ ተንበርኪኾም ኣሚኖም ይኽሕሱ ኣለዉ። ስለዚ እዚ በዚ ክረአ ዘለዎ እዩ። ኣሜሪካ ከዓ ሓያል ስለ ዝኾነት እያ። ከም ዝበልኩ ሕጂ እዚ ናይ ገዜ ሕቶ እዩ፣ ምስ ግዜ ዝምለስ ኢለ ክሰግሮ፣ ምክንያቱ ኣብኡ ኣትያስ ነዊሕ ክትዕ ክኣቱ እዩ። ጉዳይ ኤርትራ ተሪፉስ ኣብ ትግራይ ተፈፂሙን ኣይተፈፀመን ጥራሕ እዩ ዝብል ዘሎ እቲ ጉዳያት። ሰራዊት ኤርትራ ኣብ ትግራይ ኣትዩ ከም ዝፈፀመ ኩሉ ሰብ ዝፈልጦን ኩሉ ሰብ ዝሪኦን ኣሕዋትና ደቅና እዮም ኣብኡ ዝጠፍኡ ዘለዉ። ኣብ ኤርትራ ኢሳያስ ከዓ ንኤርትራ ኣፅኒቱን ኣጥፊኡን። ሎሚ ህዝቢ ኤርትራ ስድራ ቤት የላን። ብሄራት ከዓኒ ዘፅነተን ናብ ምፅናት ዝወሰደን ናይ ብሄረ ኩናማ ድዩ ናይ ካልኦት ብሄራት ድዮም? እዚ ብብሄር ደረጃ ብሙሉእ ኤርትራ ኮታ ብሙሉእ ኤርትራ ዝገብሮ ዘሎ እዚ ኣፅናቲ ጉጅለ እዩ። ስለዚ ነዚ ከም ሓደ ሃገራውን ልእላውነት ሃገር ይሕሉ ከም ዘሎን ጌርካ ምርኣይ እውን ሓደ ግጉይ መግለፂ ዝብል ኣረኣእያ እዩ ዘለኒ። ብዛዕባ እቲ ዝበልካዮ ንፀጥትኡ ክብል ብሕጋዊ ናይ ጀነቭ ናይ ገለ ትጠቅስ ነርካ። መሰል ኣለዎ ካብቲ ዶብ ሰጊሩ ኣብ ትግራይ ዝወሰዶ ስጉምቲ ቁኑዕን ሕጋውን ኢልካዮ። እዚ ናይ ሓያላት ሕጊ እምበር ሕጊ ኣይኮነን። ምክንያቱ እቲ ትብሎ ዘለካ ከምኡ እንድሕር ኮይኑ ሓያል ዒራቅ ስለምንታይ ተኮኒና ኣሜሪካ ክትኣቱ ኮላ ንምንታይ ፊርማታት ሓቲታ? ወራር እያ ኣካይዳ። ሓያል ስለ ዝኾኑ ጥራሕ ግን ርኢናዮም ከዓ ከሲሮም ከዓ እዮም መፂኦም። ስለዚ ኣብቲ ናህና ከነተኩር እንተኮይንና ግን ንሕና ህዝቢ ኤርትራ ክንሪኦ ዝግባኣና ኢሳያስ ኣፅናትን ኣጥፋእን እምበር ኣብ ኤርትራ ሕጊ የለ፣ ባይቶ የለ፣ ካቢነ የለ። ልእላውነት ኤርትራ ከዓ ባዕሉ ናይ ባድመ ኣገዳስነት የብሉን ኢሉ ዓብዩ ተዛሪቡ እዩ። ባድመ ንመዋግኢ ተደልይዋ ጥራሕ ዝዛረበላ እዩ። ብዛዕባ ናይ ዶብ ምስ ኣብይ ኣይተዘራረበን። ኤርትራ መይታ ክልተ ህዝቢ ዝብል ታሪክ ዘይፈልጥ እዩ ኢሉና። እስኻ ኢኻ መራሒና ኢሉና። ኣብ ዕርቂ ከድካ ምርሓኒ ትብል ኢኻ፣ ዕርቅኻ ከይወዳእኻ። ዝኾነ ኮይኑ ግን ከም ሃገራዊ ጌርካ ምርኣይ እዚ እዩ። ካልእ ሓደ ዝበልካዮ እንታይ እዩ? ወያነ ኣብ ስልጣን ኣብ ዝነበርሉ ሓደ ከም ኣፓርታይድ ዝኾነ ስርዓት እዩ ነይሩ ኢልካዮ። ግርም። በዚ በቲ ረኣያ ድዩ ኣፓርታይድ እንድሕር ነይሩ ተቃወምቲ ውድባት ካብ ምሕዝነት ክሳብ ባይቶ ተጠርኒፈን ዝኸዳ ዝነበራ መሳርሕትን መዓይትን ናይዚ ኣፓርታይድ ነይረን ማለት እዩ። እዚ ከዓ ተሓታትነት ኣለወን ማለት እዩ። በዚ ሂብካዮ ዘለካ ክቡር ዶክተር። ስለዚ እዚ እዩ ብዛዕባ እቲ ናይቲ ካልእ ወያነ 3 ዓመት ትግራይ ተኸቢቡ እዩ። ቅድሚ ኩናት ዝኸይድ ወረ ኩናት እዩ ተኻይዱ። ትግራይ ተኸቢባ ዝኸይድ ዝነበረ የቀንጅቦች ናይ ምንታይ ናምታይ ብዙሕ ተባሂሉ እዩ ዝኩላ ዝበሃል። ሕጂ መወዳእትኡ ከዓ እቲ ሰራዊት ዝነበረ ኢሳያስን ኣብይን ኒውዮርክ ታይምስ ዘውፅኦ ዘሎ 14 ግዜ ከም ዝተራኸቡ ቅድሚ እቲ ውግእ እንታይ የካይዱ ከም ዝነበሩ በቲ ኣብ ውሽጢ ዝነበረ ሰራዊት ከዓ ተርግእ ዝብል ስራሓት ከካይዱ ከም ዝኾኑ እዚ ከዓ ዝገልፅዎ ዘለዉ ማለት እዩ። ነዚ ግን ወያነ ባዕሎም ከም ዝገበሮ ትግራይ ከም ዝገበርዎ ትብል ኣለኻ ዶክተር። እስኻ በቲ ናይ ዓይንኻ እዩ፣ ብዓይኒ ኣረኣእያ ግን ኣነ ዝቅቡል ኮይኑ ኣይረኣየንን፣ ቁኑዕ እውን ኣይኮነን። እዚ እቲ ኣረኣእያ እቲ ኣበሃህላ ዘሎ ማለት እዩ። ስለዚ ነዚ ከተካይዶ ከለኻ ልእላውነት ኤርትራ የኽብር ኣሎ ክበሃል ልእላውነት ኤርትራን ሓድነት ህዝቢ ኤርትራን ስድራ ቤታዊ ኤርትራን ባህሉን ልምዱን ደቂ 90 ዓመት ሓጂ ሙሳ እንታይ ዶ ገይሮም እዮም? ኣብ ቀብሮም ካብ 6 ወርሒ ህፃን ክሳብ 90 ዓመት ዝዕድሜኦም እዮም ኣሲሮም። ፓትርያርክ ከም ዝረኣያ ናይ ሕጂ ዘለዉ ማለት እዩ። እዚ ዝገብር ሃገር ይሕሉ ኣሎ ክንብል ነዚ ክንጣበቀሉ እንተኮይንና ናይ ብሓቂ ናይ ፍትሒ ተቃለስቲ እውን ኣይኮንናን። ኣንፃርናን ንዝኾነ፣ ኣብ ጎረባብትና ኣትዩ ፅልኢ ንዝዓደመልና ህኮት ንዝገበረልና ክንድግፎ ቁኑዕ ኣይኮነን። ዓሰብ ህዝቢ የመን ንክቕጥቀጥ ምስ ኣዕራብ ገንዘብ ተቐቢሉ ህዝቢ የመን ይቕጥቅጥ ኣሎ። እዚ ዓገብ ክንብሎ ዝግባኣና እዩ። ምስኦም ኮይና ክንዋጋእ ዝግባኣና። የመን ኣሕዋትና እኮ እዮም። ኣብ ፀገምናን ኣብ ሽግርናን ንሃና ዝኾኑ እዮም እኮ። ህዝቢ ትግራይ ከዓኒ እትብሎ ዘለኻ፣ ናይ ድሮን መለማመዲ ብድሮናት ዝቕጥቅጥ ካበይ ተበጊሸን ደሓን ምስ ግዜ ዝመፅእ እዩ። ነዚ፣ ከም ሓደ ናይ ፖለቲካዊ ንፍትሒ ተቃላሲ ብፅቡቅ ጌርካ ከይጠመትካ ምርኣይካ ኣነ ቁኑዕ ኮይኑ ኣይረኣየንን። ምክንያቱ ስኽፍታዊ ንእትወካ ማለት እዩ። ምክንያቱ ንኢሳያስ ንዝወስዶ ስጉምቲ፣ ንዝገብሮ ስጉምቲ ኣብ ውሽጢ ኣትዩ ካብ ዶብ ሰጊሩ ሃገራ ኣፅኒቱ፣ ሃገርና ፀኒታ እያ ዘላ። ባህሊ የብልና፣ ሃይማኖት የብልና፣ ብኩሉ ጠፊእና ንጠፍእ ዘለና። እሞ ከዓ ምስ ጎረባብቲ ከዓ ከምኡ ንዝገብር ዘሎ እዚ ከም ሓደ ወኪል ናይ ሃገር ጌርካ ርኢኻ ነቲ ዝገብሮ ዘሎ ከዓ ከም ቁኑዕ ጌርካ ንልእላውነት ሃገር ንምኽባር እዩ ዝወሰዶ ምባል ናይ ብሓቂ ናይ ፍትሕን ንዲሞክራሲያዊት ኤርትራን ዝቃለስ ኣካል ባእታ ክብሎ ዝኽእል ኣይኮነን ዝብል ኣረኣእያ እዩ ዘለኒ። ነዚ እንታይ መልሲ ትህበሉ? ነቲ ንዓኻ ኣነ ከምኡ ትፅቢታት ከማን ኣይነበረን። ብሓቂ ብርግፅ እቲ ምዝራብ ክረአ ዘለዎ እዩ እቲ ዝኸይድ ዘሎ። ስለዚ ብዛዕባ እቲ ናይ ሚሳይልስ ንኤርትራ ክደርብዩ ዝበልካ እንተኮይኑ ከዓ ሓወይ ጎይትኦም ከማን ጠቂስዎ ነይሩ እዩ። መዓስከራት ናይ ኤርትራ ሽመልባን ሕፃፅን ኣብ ኣትዮምሉ ዝነበሩ ሰራዊት ናይ ኤርትራ ንኤርትራውያን ካብቲ በላዒ ጉጅለ ሃዲሞም ኣብ ዝነበሩሉ ንዕኦም ኣድኒኑ እናቐጥቀጦም ከሎ እዩ እቲ ሚሳይል ዝሓዝ ተደርበ። ነብስኻ ትከላኸል ከዓ ክትድርቢ ቁኑዕ ይመስለኒ። ስለዚ፣ ብዛዕባ እዞም ስደተኛታት ኣብኡ እዚ ኣፅናቲ ጉጅለ ኣብ ኤርትራ ኣፅኒቱ ብዛዕባ እቶም ስደተኛታት ከማን ኣይጠቀስካሉን። ሓደ ኣብ ህዝቢ ትግራይ ዝወርድ ዘሎ ግፍዒ ከዓ፣ ክሳያት እዩ። ሕጂ ተመሳሳሊ ብዛዕባ ጀኖሳይድ ተገይሩ ኣይተገይሩ፣ ተስፋይ ተገይሩ ስለ ዝበለ ኣይተገብረን፣ እስኻ ኣይተገብረን ስለ ዝበልካ ሕጊ መርመርትን መፂኦም ከፅንዕዎም ክብልዎን እዮም። ንሕና፣ ተገይሩ ከሎ ከምዚ ኣሜሪካ ከምኡ ስለ ዝበሉስ ምስ ዓመፅቲ ስለ ዝበሉ ናይ ዓመፅቲ፣ ኣርኣያ ክንከውን ኣይግባኣናን፣ ምስ ፍትሓውያን ክንከውን ዝግባኣና። ጀርመናውያን ዓመፅ ኣብ ኣፍሪቃ ንዝፈፀምዎ ኡስታዝ ተስፋይ፣ ግዜ፣ ማለሽ፣ ግዜ። خلاص። ግዜ ኣሎ። ሰለስተ ቁጥሪ ዕድል። خلاص ደሓን። ኦኬ፣ ሽኩረን። መቸም ሰለስተ ደቂቕ እዚኣ መቸም ኩሉ ሳዕ ኢና ንበኣስ፣ እታ ትገብርዋ ግን እዚ ፌር ኣይኮነን ትብል ዘለኻ። ደቃይቕ እንዳርኡ ተዛሪበ ክቡር ሓው፣ ክቡራት ገዛ፣ ደቃይቕ እንዳርኡ ተዛሪበ፣ ካልኦት ክንደይ ተዛሪቦም ይርጥምት ነይረ እየ። ብርግፅ። እሞ ሕቶ ኣይሓተትካን እኮ ተስፋይ፣ ርእይቶ ኢኻ ትህብ ነርካ። ሕጂ ሕቶ ላ፣ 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 ስምዓኒ፣ ሕቶ ሓቲተ ኣሎ። ሕቶ እሞ እቲ ርእይቶ خلاص፣ እንዳሓተትካዮ ኢንሻላህ ክምልሰልካ እዩ። ኣብቲ ክምልሰለይ፣ ሓራይ ክምልሰለይ ደሓን፣ ክምልሰለይ። ኦኬ፣ ሽኩረን። ኦኬ፣ ኖ፣ ኖ፣ ወዲየ ደሓን፣ ኣብ ክሳይ ከይንገብር ሕጂ ዘረባ ኣነ ጥራሕ እታ ናይ ግዜ ፌር ኩኑ ጥራሕ ክብለኩም ደልየ፣ ምክንያቱ ከምኡ ስለ ዝመፅእ ደቃይቕ ኣርእዮ እየ። ማለት ካብ ሰለስተ ደቂቕ ሓሊፉ እዩ። ብዝኾነ ኮይኑ ግን እቲ ናይ ዶክተር ዝህቦ ዘሎ ንዓይ ከም ናይ ፍትሓዊ፣ ምክንያቱ፣ ካብ ገበን ክንሃድም ገበነኛታት ኣይንኩን ንበል ድሕር ኮይና ተደጋገፍቲ ናይዚ ኣፅናቲ ጉጅለ ምዃን ካብ ምዃን ሓሊፉ ካልእ ትርጉም የብሉ። شكرا جزيلا. ብርህት እያ። تفضل دكتور. የቐኔለ ሓው ተስፋይ። እታ ሕቶ፣ ጀኖሳይድ፣ ተገይሩ ኢልካ ምዝራብ፣ እሳ እኳ እንድያ፣ እሳ እንድያ ፀገም ኮይናትና ዘላ። ዘይተገብረ እውን ደሓን ተገይሩ ኢልና ክንከይድ ኣይንኽእልን ኢና። እዚ ፀገም ዘለዎ ጉዳያት እዩ። ዓንተወይ እዚኣ ከዓ ኣስፊሐ ገሊፀያ ስለ ዝኾንኩ ኣብኣ ክምለስ ኣይደልይን እየ። ኣነ ፅባሕ ንጎ፣ ሕቶ ዝበልካዮ ማለት ናይ ግዜ ሕቶ እዩ፣ ናይቶም ካልኦት እውን፣ ዝተወደአ ሕቶ እንድዩ። ሓይሊ ኣለዎም ዝበልካዮ ከዓ ሓቂ እዩ። ኩሉ ሓደ ክሳይ ስለ ዘለዎም፣ ግን እታ ወሳኒት እንታይ እያ እታ ኮንሰፕት ብድሕሪኣ ዘላ እያ። ጌርካ ፅባሕ ንጎ ትውልድታት ጀነሬሽንስ ዝመፅእ ብሓደ፣ ጥንቃቐ ዘይብሉ ኣተሓሳስባ ወይ ደገፍ ንሓደ ክስታይ ብምሃብ ኢልካ ዝመፅእ ዘሎ ትውልድታት ኣብ ፀገም ንክትአቱ ቁኑዕ ነገር ኣይኮነን። እሳ እታ ወሳኒት ሓሳባት እዩ ነይራ እምበር፣ ንሳቶም ሓይሊ ከም ዘለዎም ይርዳእኒ እዩ። እዚ ልክዕ እዩ። እቲ ናይ ከበባ እሞ ከበባ ስለ ዝነበረሲ እዚ ነገር ክገብሩ ልክዕ እዩ። እዚ ቁኑዕ ኣይኮነን። ምክንያቱ ኣብ መጨረሻ the end of the day እውን እቲ ዝተገብረ ስጉምቲ ንዓቶም እውን ኣይጠቐሞምን። ሚስካልኩሌሽን እዩ ነይሩ። ባዕላቶም ከምቲ ዝበልዎ እውን ሓመድ ልሒስና ዝበልዎ ኣብ መጨረሽኡ ልዕሊ 50 100 ሽሕ ሰብ መንእሰይ ኣጥፊእካ፣ ብካልእ ወገን ከዓ 200 300 ሽሕ ዝኾኑ ሰባት ኣጥፊእካ፣ ሃገርን ከባብን ኣብ ዓብዪ ፀገም እትኻ፣ ሕጂ ዘሎ ህዝቢ ትግራይ፣ ህዝቢ ትግራይ ዝሓስብ ሰብ እንተ ደኣ ኮይኑ፣ ኣነ ኩሉ ግዜ ንሱ እየ ዝብል፣ ህዝቢ ትግራይ ኣብ ሕማቕ ኩነታት እዩ ዘሎ። ኣብ ሕማቕ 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 ኩነታት እዩ ዘሎ። ማይ የብሉን፣ ባንካ የብሉን፣ ዝበልዖን ዝሰትዮን የብሉን፣ ስፔዛ ክገብር ኣይክእልን፣ መብራህቲ የብሉን፣ ኣብ ፀገም ኣትዩ ዘሎ። ስለዚ እቲ ካልኩሌሽን ጌጋ እዩ ነይሩ፣ ቁኑዕ ነገር ገይሩ ኣይርዮን። ኣብኡ ብዛዕባኡ ክንዛረብ ንኽእል ኢና፣ ግን ንዓና ዝምልከተና ኣይኮነን፣ እዚ ንትግራይ ዝምልከት እዩ። ሕጂ ኣብታ ናይ ክስታይ ኢና ክንመፅእ፣ ኣብታ ናይ ኢሳያስ ኢና ክንመፅእ። ሕጂ እቲ ምትሕውዋስ ናይቲ ክስታይ እዩ ፀገም ኮይኑ ዘሎ። ኢሳያስ ዲክታቶር እዩ። እንተ ደኣ ተኻኢሉ ሎም ምሸት ኣብዚ ቅድመ ተሓኒቖሞ ኣነ ፀገም የብለይን። ኢሳያስ ልዕሊ 30 ዓመት ተቃለስናዮ ስራሕ። ኣብዚ ሕቶ እዚ ሕቶ ሽግር ኩነታት መፂኡ ዘሎ ግን ጉዳይ ናይ ልዑላውነት ናይ ኤርትራ እዩ። ኣብዚ ናይ ልዑላውነት ጉዳይ ምስ ዝኸይድ ዘሎ ኩነታት ወይ ናይ ርኢና ክንዛረብ ግን እዚ መሰል የብልኩምን ወይ ቁኑዕ ኣይኮነን ዝብል ፈፂሙ ቅቡል ነገር ኣይኮነን። ንስኻ መሬትካ ኣኔክስድ ኮይኑ ኣብኡ ሰትልመንት ተገይርዎ መሬትካ ኣይንበካን ኢና እንዳበለካ ከሎ ንመዓስ ኢና ክንፅበ ደኣኒ? ልዕሊ 20 ዓመት ተፀቢዩ። ሰራዊት እዚ ከዓ እዚ ልዑላውነት ናይ ኤርትራ ከዓ መሊስዎ ኣሎ። ስለዚ እዚ ስለ ዝመለሰ እቲ ኩሉ ዝገብሮ ኢሳያስ ፀገማት ኣልዒልካ ነዚ ነገር እዚ እንተ ደኣ ከም ክስታይ ክትገብሮ ኮይንካ፣ ክተንፅፎ ኮይንካ ቁኑዕ ነገር ኣይኮነን። ኢሳያስ ገባቲ ስርዓት፣ ገበነኛ። ንምንታይ ኢና ንቃለሶ ዘለና? ዓድና ዘይንኸይድ። እሱ ኣይኮነን ዘሎ እቲ ፀገም። ኣብዛ ሰዓታት እዚኣ ኢሚድየት ትረት ኣሎ ሶቨሬንቲ ናይ ኤርትራ፣ ኢሚድየት ትረት ኣሎ ንህዝቢ ኤርትራ። ንሕና ንኤርትራ ከይድና ኣብዚ ነገር ሕሳብ ኣለና ምስ ህዝቢ ኤርትራ ዝብል እዚ የፍርሓኒ ኣሎ፣ እዚ የሻቕለና ኣሎ፣ እዚ የሰክፈና ኣሎ። ሕጂ ብዓይንና ክንሪኦ ዝፀናሕና እኮ እዩ ኣብ ትማሊ ኣብ ክልል ኣምሓራን ክልል ዓፈርን። ነዚ ጌጋ እዩ ስለ ዝበልካ ሲ ፍትሓዊ ኮንካን ወይ ተቃላሳይ ኮንካን ገለ ቁርተይ ፀገም ዘለዎ ጉዳይ እዩ። ድሓር I don't know ከመይ ጌርና ኢና ጃስቲፋይ ክንገብሮ ሓደ ዘይቁኑዕ ነገር። ሚሳይልስ ጌርካ ንሰላማዊ ሰብ ምትኳስ፣ እዚ ነገር እዚ ከም ኖርማል ኢሳያስ ስለ ዝገበሮስ ኩሉ ነገር ኣብ ልዕሊ ህዝቢ ኤርትራ ተፈፀመስ ፀገም የለን ኢልካ ምዝራብ እዚ ቁኑዕ ነገር ገና ኣይሪኦን እዩ። ነዚ ህዝቢ ንቃለሰሉ እናበልና እንከለና እዚ ህዝቢ ዝገብሮ ዘሎ ቃልሲ ኣካል ናቱ ክንከውን ክንክእል ኣለና። ድሓር ሓደ ነገር ከዓ ዝዕዘቦ ነገራት ብዙሕ ግዜ ኣሎ። ክሳብ ክንደይ እዩ እቲ ምስቲ ውሽጢ ዘለና ርክባት? ህዝብና ኣብ ሰዓታት እዚ እንታይ እዩ ዝብል ዘሎ? ህዝብና ነዚ ጉዳይ ናይ ባድመ ይኹን ነዚ ጉዳይ ኣመልኪቱ እንታይ ኣረኣእያ እዩ ዘለዎ? ኣብ ሰዓታት እዚ ምስ ህዝብኻ ኢኻ ጠጠው ትብል። ስለዚ ኢሳያስ ገባቲ ስለ ዝኾነ፣ ኢሳያስ ዲክቴተር ስለ ዝኾነ፣ ዝኾነ ነገር ኤርትራ ክረኽባ ኣለዎ ዝብል ቁኑዕ ነገር ገይረ ኣይሪኦን። ቁኑዕ ነገር ዘይኮነ ብሰዓታት እዚ እንታይ እዩ? ነዚ ሰራዊት ሕጂ ማለት ከም ምክልኻል ገይረ እንድየ ዝሪኦ ነዚ ናይ TDF ዝግበር ዘሎ፣ ነዚ ሰራዊት እዚ ሒዝና ንኤርትራ ንኺድ። ዶክተር ሶሪ፣ ሓንቲ ኣብ ኾልካ ዶ ሓንቲ ሶሪ፣ ናይ ባድመ ባድመ ሶሪ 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 ተስፋይ ፕሊዝ ኣይንቆራርጾ። ከቋርፀ ኮንኩ ከቋርፀ ኮንኩ እታ ሕቶ ጥራሕ። ኣይትመላለስ ግን። እታ ፀገም እንታይ እያ? ፈቲና ጸሊእና እታ ባድመ ሲ ባድመ ኣገዳስነት የብሉን ኢሉ ባዕሉ ዓው ሓቢቢ ተስፋይ ሱቕ ኢሉ ምስ ሰሚዑካ መልስኻ ስማዕ ፕሊዝ። እንዳ ከምዚ ታታቲና ኩሉ ክንሰማማዕ ኢና ፕሊዝ። እቲ ሕቶ እኮ ኢሳያስ ስለ ዝበሎ እኮ ኣይኮነን። ንሕና ኤርትራውያን ከም ኤርትራውያን ኢና ንዛረብ ዘለና ኣብዚ ጉዳይ እዚ እኳ። ኢሳያስ ኣገዳሲ ኢልዎ ኣገዳሲን ኢልዎ ኣብ ውግእ ኣትዩ እዚ ኣይኮነን ፀገምና ዘሎ። ኢሳያስ ኣገዳሲ ኣይኮነን ስለ ዝበሎስ ኣገዳሲ ኣይኮነን ክንብል ንሕና? ልዑላውነት ናይ ኤርትራ እኮ እዩ፣ ሃገር ናይ ኤርትራ እኮ እዩ። 100,000 ሰብ እኮ እዮም ሞይቶምሉ ዝውግእ እዚ። ክሊንተን እንታይ ኢሉና? The war claimed 100,000 lives። ካብ ክልቲኡ ወገን ዋጋ ዝተኸፍሎ እኮ ጉዳይ እኮ እዩ እዚ ነገር እዚ። ኢሳያስ ኣገዳሲ እዩ ኣይገዳስን ስለ ዝበሎስ ደሓን ማዕለሽ ኢና ንኸይድ፣ ዋጋ ተኸፊልዎ እዩ። ስለዚ ኣካል ናይ ልዑላውነት ናይ ኤርትራ እዩ። ካብ ምንታይ ተላዒሎም ሰትልመንት ይገብሩሉ? ካብ ምንታይ ተላዒሎም እዚ ሕጂ ኣብዛ ሰዓታት እዚኣ ጌታቸው ረዳ እዚ መሬት ክንመልሶ ኢና ብለና? ካብ ምንታይ ተላዒሉ ጀነራል ምግበ ናቱ ሰራዊት ባድመ ፀዊዑ ክመልሶ የብለና። ንዓና ዘዛርበና ዘሎ ልዑላውነት ናይ ኤርትራ ደኣ እዩ እምበር ንሕና ናይ ኢሳያስ ጉዳይ ኣይኮነን። ኢሳያስ ዲክታቶራዊ ምዃኑ ንፈልጥ፣ ኩሉ ነገር ንፈልጦ ናይ ኢሳያስ። እንተ ደኣ ግን ኣፍልጦ ትደሊ ኮይንካ ብዛዕባ እቲ ናይ ኣፓርታይድ ስርዓት ግን ከብርሃልካ እውን ይኽእል እየ። It was a apartheid system። መን እዩ ዝመርፆ ነይሩ ነቲ ፕራይም ሚኒስተር ናይ ኢትዮጵያ? እቶም 160 ኣባላት ናይ ኢህኣደግ። እዞም 160 ኣባላት ናይ ኢህኣደግ ከ መን እዮም? ኣርብዓ ካብ ወያነ፣ ኣርብዓ ካብ ኦሮሞ፣ ኣርብዓ ካብ ኣምሓራ፣ ኣርብዓ ካብ ደቡብ። 160። ሶማል ክመርፅ ኣይግብኦን እዩ ነይሩ። ዓፈር ክመርፅ ኣይግብኦን እዩ ነይሩ። ቤንሻንጉል ክመርፅ ኣይግብኦን እዩ ነይሩ። ሃረሪ ክመርፅ ኣይግብኦን እዩ ነይሩ። እዚኦም ሃገሮም እያ እዛ ሃገር እዚኣ። እዚ ኣፓርታይድ እዩ። ንዕኡ መሰረቱ ከ እንታይ እዩ? ወያናይ ዲሞክራሲ ዝብል። ወያናይ ዲሞክራሲ ከ እንታይ እዩ ዝብል? ሃገር ብሓረስቶት እያ ክትመሓደር እዩ ዝብል። እቲኦም ከ ኣርብቶ ኣደር እዮም፣ እዚኦም ኖማድስ እዮም። ስለዚ እቲ ጉዳይ ክስታይ ጌርና እንተ ደኣ ርኢናዮ፣ ኣብ ሕጋውነቱን ኣብ ታሪኹን ጌርና እንተ ደኣ ርኢናዮ ጽቡቕ እዩ። ግን ኢሳያስ ስለ ዝበደለ ሃገር ኤርትራ ክትውረር ኣለዋ፣ ኢሳያስ ስለ ዝበደለ ባድመ ክነረክቦ ኣለና፣ እዚ ቅኑዕ ነገር ጌረ ኣይሪኦን። ሽክራን። تسلم دكتور. تفضل، أستاذ ግርማይ። طبعا السؤال كان الظلم الواقع على تجراي، من الناحية الإنسانية يجب أن نراها. عدم الاعتراف، يعني، التي يقوم به بعض القوى الكبيرة أو القوى الدولية، هذا لا يعني أنه ما حصل ظلم ولا حصل إبادة جماعية. والقوة ليس هي دائمة، وهذه بيومه أنه حيتضح وحتظهر الحقيقة. والألمان أيضا مثل ما ذكرت، إذا لم يعترفوا بما فعلوه في ناميبيا، لكن اعترفوا بالمحرقة، وهذا لأن اليهود كانوا أقوياء، وبالتالي المسألة هي دلوقتي خادعة للقوى، لكن غدا القوى سوف لا تكون موجودة وسوف تظهر الحقيقة. أنا أرى، يقول إبادة نظام هو من يبيد الشعب الإريتري، لأنه أباد الشعب الإريتري اليوم في إريتريا. يعني لو ذهبنا إلى قوميات مختلفة تعدادها قد نجده وصل إلى مستوى، يعني، قليل جدا، فإذا كان هذا النظام الذي يبيد شعبه، أنا أتعجب أنه من جهة، يعني، تعمل من أجل العدالة أن تصف هذا النظام بالوصف الوطني في الوقت تنتفي فيه الوطنية من خلال ممارساته ضد شعبه ومن خلال إعلان الإبادة ضد شعبه. أما أمريكا سواء كانت عملت في العراق، أمريكا دخلت العراق وهي محتلة، وواضح هذه الأشياء. أنا يعني، بعدين كان سؤاله، يعني، كان إذا كان ذكرت النظام في إثيوبيا كان، يعني، نظام عنصري، فماذا نقول عن الجهات أو عن المعارضة الإريترية التي كانت تعمل مع هذا النظام وهي تعرف أنه هو نظام العنصري؟ بخصوص الحرب، يعني، التي اندلعت في إثيوبيا، هذه الحرب بدأت منذ فترة طويلة من قبل النظام في إثيوبيا، من خلال كلامه ومن خلال إعداده لها، فبالتالي لم يبدأوها هم. أما، وأيضا سؤال الأخير هو النظام الذي أدخلنا في مشاكل مع كل الجيران، والتي نعاني منها، كيف نأيده؟ وكيف، ويجب أن لا نأيد هذا النظام الذي يقوم بهذه المسائل. أنا أيضا أرى غير صحيح وغير جيد أن يأتي كلام من ناس يناضلوا من أجل العدالة ونقف مع ونؤيد لنظام أنه يدخلنا في مشاكل ويبيد شعبنا. أما الإبادة الجماعية، سواء قبلنا بها أنا أو قبلتها أو رفضتها أنت، يعني، هذه هي خادعة اليوم طبعا ممكن إذا كان في قوة عاوزة، يعني قادرة على عدم تحقيق في مسائل من قام بها، ولكن هي يعني متروكة للزمن، ولكن في المستقبل أيضا حيتم التحقيق فيها وحيعرف من قام بهذه الإبادة ومن هو المجرم والذي سوف يقدم إلى المحاكمة. فيما ذكرت، إذا كان، يعني، هذا الرد هو إذا كان النظام في تجراي أو التجراي طبعا كانوا محاطين، يعني، بمشاكل كثيرة، وهذا أيضا كانوا يجب أن يقدروا هذه المسألة وأن لا يوقعوا شعبهم إلى ما وقع إليه اليوم في تجراي، في مآسي كثيرة، لا توجد ماء ولا يوجد مواد غذاء ولا توجد بنوك. هذه إذا كان الأشياء كانت، يعني، تخطط من أجل القيام بحرب ضدهم، لازم يجب كانوا أن يقرؤوا، يعني، الشيء الذي كانوا يحيطهم جيدا ويقوموا بما هو جيد لشعبهم، لكن ما قاموا به أنا أرى فيه أنه كان سوء تقدير. أنا اليوم أرى أيضا التهديد المباشر هو مما يقومون به، لأنه عندما أرى ما يقومون به وما قاموا به في الأمحرة وفي مناطق أخرى من العفر، وأيضا رأينا إطلاق صواريخ على شعب مسالم، فأنا أرى هذا هو التهديد المباشر، ويجب أن أسفه وأن أقوم بما يجب القيام لردع هذه المسائل. أما، يعني، بخصوص أراضينا أو سيادة أراضينا التي رجعت إلينا، سواء تفوه إساياس أنه مشكلة الحدود ليس هي مشكلتنا. نحن لا يهمنا بما يقوله إساياس، لكن يهمنا أن هذه هي أرض إريتريا ولها سيادة إريتريا، هذا الذي يهمنا. أما فيما يخص بأنه كان النظام عنصري، أنا قلتها هذه من مستمسك أنه يعني النظام في إثيوبيا في أحدى الهودة كانوا يختاروه، كان يختار من 160 شخص فقط، وبقية المكونات الإثيوبية ليس لديها أصوات. الذين كان لديهم أصوات هم 40 للتجراي و40 للأمحرة و40 للأورومو و40 للقوميات الجنوبية. وهذا ما يجعله، فهذا ما يجعل النظام، الديمقراطية الثورية ما يجعلها عنصرية. وشكرا. شكرا جزيلا. نحن بعد ده يمكن زماننا ذاته قرب، ومسكنا الدكتور لفترة طويلة. ግዜና ንዶክተር ነዊሕ ግዜ ስለ ዝሓዝናዮ፣ ሕፅር ሕፅር ኣቢልና እንድሕር ተዛሪብና፣ ሕፅር ኣቢሉ ከዓ ዶክተር እንድሕር ምልስ ኣቢልዎን፣ ቅድሚ ፋዱስ ክንዓፁ ተስፋ ኣለና ማለት እዩ። عندك مداخلة ግርማይ؟ لا، لا، أيضا حاتحرك، حتمسك لي سؤال، سؤالين وأرجع برضه. تفضل، أوكي، ما في مشكلة إن شاء الله. تجاني، أستاذ تجاني. ኦኬ፣ ሰላማት። ብቐዳምነት ንኩልኩም ክመስግነኩም ፈቱ፣ ብሕልፊ ከዓ ንዶክተር መሓመድ ብርሃን ነቲ ፅቡቅ ኣስተምህሮ ዝሃቦ፣ ነዊሕን ገፊሕን እዩ ነይሩ። ግን ትኽኢለ ኣብቲ ሕቶታተይ ክኣቱ ምንቲ ከም ዝበልካዮ ግዜ ክንሕፅር ምንቲ። ኣነ ቁርብተይ ኮንፊዝ ዝኸውን ዘይርዳእኒ ዘሎ ነገራት፣ ኣብዚ 20 ዓመት፣ ማለተይ ካብ 1998 ብሓፂሩ እዘን ኩለን ውድባት ናይ ኤርትራ ዝበሃላ፣ ኦልሞስት 98 ካብ 100 ተበልኩ እውን ሓስየ ኣይኮንኩን፣ ምስ ወያነ ክሰርሓ ፀኒሐን፣ ምስቲ ህወደግ እየን ክሰርሓ ፀኒሐን። ህወደግ ከዓ ልእላውነት ናይ ሃገር ደፊሩ ሒዝዎ ከሎ፣ ባድመ ሒዝዎ ከሎ እየን ዝሰርሓ ነይረን። ልእላውነት ሃገር ደፊሩ እንከሎ። ሕጂ ዳ እንታይ እሞ ተቐይሩ? እተን ካልኦት ውድባት ምስኦም ክሰርሓ ከለዋ ፀይቂ ኮይኑ ዘሎ። ግን እዚኣ እታ ቀዳመይቲ ሕቶ እያ። እታ ካልኣይቲ ሕቶይ ድማኒ፣ እቲ ቀንዲ ነገር ኣተኩሮ ኤርትራውያን ክገብርሉ ዘለዎ፣ እቲ ደንበ ተቃውሞ ሲ ኣብቲ ከተኩረሉ ዝግባእ ገዲፉ ቲፎዞ እዩ ኮይኑ ዘሎ። ኤርትራ ዶክተር ወያነ ዶ ስዒሩ ኢትዮጵያ ዶ ስዒሩ እዮም ዝብሉ ዘለዉ። ግን እቲ ረሲዖሞ ዘለዉ እቲ ጉዳይ ሃገር ከመይ ጌርካ ነቲ ዲክታቶር ምእላይ እዩ። ኣብ ከምኡ ክንብበኣስ ሓደ ሮድ ማፕ ሰሪሖም ክልቲኦም ወገናት እቲኦም ወያነ ዶ ክትድግፍ ትዕወት ወይ ኢትዮጵያ ዝብሉ ዘለዉ ብሓደ ክሰርሑ ነቲ ዘሎ ሽግር ናይ ኤርትራውያን ማለት ናይ ኤርትራ ክፈትሑ ዘይፍትኑ። እዚኣ እታ ካልኣይቲ ሕቶ እያ። እታ ሳልሰይቲ ሕቶ ድማ እንዲ የለን ኣይነበረን ማለት እዩ። ኣነ ኣይነበርኩን መጀመርያ ኣትየ ወፂ ነረ። እታ ሕቶታይ ተደጋጋሚ ኮይኑ ደሓን ዋላ ክገድፎ ይኽእል እዩ። እታ ሳልሰይቲ ሕቶይ ድማ ቀንዲ ትሕተት ዘላ ድማ ኦኬ ዶክተር እንታይ ይብል ነይሩ ብዛዕባ ኢንተርናሽናል ዝዛረብ ነይሩ እቲ ስትራተጂያዊ ኣቀማምጣ ናይ ኤርትራ። ኦኬ ኤሪትራ ኩላትና ንፈልጥ ኢና፣ ኩሉ ሰብ ፈልጥ እዩ። ኤሪትራ ስትራተጂ ናታ ኣብ ተኣፋፊ እዩ ዘሎ ወኩለን ይምነይዋ እዮም። ኢትዮጵያ ትምነያ፣ ወያነ ይምነይዋ፣ ዓለም ይምነያ። ግን እቲ ንሕና ኣብኡ መፃና ዘለና ሕጂ ግን ኤርትራ እቲ ማለተይ እቲ ዘሎ መንግስቲ እቲ ናቱ ሕምቀት እቲ ናቱ ፖሊሲ ኣካይዳ ዳ እምበሪ እቲ ፀገም ኣይኮነን። እቲ ኣብ ስትራቴጂ ምላው ኣነ እንታይ እየ ዝብል ንምሳሌ ኣብነት ክህብ እንተዳ ኮይነ ጅቡቲ ድኻ ሃገር ንእሽተይ ሃገር ንኩሎም ዓዲሙ ንኩሎም ዓለም ዓዲሙ ኣብቲ ዓዲ ኮፍ ኣቢሉ የስርሖም ኣሎ። ነብር እውን ኣሎ፣ ፅቡቅ ነብር ኣሎ። ብዙሕ ሽግር የለን ኣብ ጅቡቲ ንሰምዖ። ኦኬ ንምንታይ ከምኡ ክኸውን ዘይክእል? እቲ ማለተይቲ ጅቡቲ እናርኣናዮም ሕጂ ጅቡቲ እንታይ እዮም ዝገብሩ ዘሎ ዝዕድሙ ዘለዉ ራሻ ዓዲሞም፣ ንቻይና ዓዲሞም፣ ንኣሜሪካ ዓዲሞም። ንፅርቲ እያ ኣብታ ሕቶ። ሕጂ እዚኣ ከም ሕቶ እያ። ንምንታይ እዮም ከምኡ ክገብሩ ዘይክእሉ? ወይ እዚኣ ንዓና ትምልከት ኣይኮና ኣብ ሰዓታት፣ ምክንያቱ ንሕና መንግስቲ ይኮናን። ግን እቲ መንግስቲ ኤርትራ ሲ ወይ ኤርትራውያን ነፈጥሮ ዘለና ባዕልና ፀገማት ዳይ እምበሪ ፀገም ዘሎ ኮይኑ ኣይስማዓን። ስትራቴጂ ናይ ኤርትራ ዋላ ፅቡቅ ኣድላይነት ኣለዎ። እዚኣ ክብል ካልኣይ ነገር ድማ ሓንቲ ክብላ ዝደሊ እዚኣ ጥራሕ ትደሊ ኤርትራውያን ከም ርህራህነት ናይ ወያነ ንሪኦ ኣለና። ኦኬ ርህራህነት ክንገብር ንኽእል ኢና ኤርትራውያን። ንሕና ትማሊ ተጋሩ መዓት ኤርትራውያን ካብ ወያነ ክሰጉና ከለዉ ካብ ዓዶም ኣይ ናይ ትግራዋ እዩ እዚኦም ኣሕዋትና እንዲዮም ንምንታይ እዮም ስጎጉ ዘለዉ? ንሕና ፅልእና ምስ መንግስቲ ኤርትራ እዩ ዘይበሉ ወይ ምስ ስርዓት እዩ ዘይበሉ። ሕጂ ንሕና ኣብ ክንዲኦም ኮይና ንካታዕ ዘለና። ኣብዚኣ ሰላም ዓለይኩም። شكرا شكرا تجاني. ما لا أستطيع فهمه إنه المعارضة في الفترة الماضية، يعني طيلة الفترة الماضية، كانت في حضن الويانة، وكانوا معهم بالرغم إنه الويانة كان ينتهك السيادة الوطنية ويحتل أرض إريتريا، وكانوا على علم بذلك، لكن كانوا معه ويرتمون في حضنه ويعملون معه. ما الجديد؟ ما الجد شنو يعني؟ ما الذي جد حتى يتغير الموقف الآن؟ ده السؤال الأول. الثاني، لماذا كل المعارضة الإريترية مركزة في نقطة، في قضية أثيوبيا أكثر من تركيزها على القضية الإريترية يعني؟ فبدل التركيز على القضية الرئيسية، قضية إريتريا، أصبح التركيز في إنه مؤيدين لتجراي أو يعني ضد تجراي، اللي هو يعني مع المركز أو مع تجراي. فلماذا ما يركزوا في قضيتهم الرئيسية اللي هي إريتريا؟ النقطة الثالثة، إنه الدكتور يتحدث عن وضع إريتريا الاستراتيجي وموقعها وكذا يعني، ورغبة كل الدول العظمى يعني لموقع إريتريا وكذا. يعني لماذا لم يستطع النظام استخدام هذه النقطة لصالح الشعب، يعني كما يحدث في جيبوتي مثلا نقول يعني. النقطة الأخيرة كتعليق، يقول يعني التضامن الحاصل بصورة كبيرة من الإريتريين تجاه التجراي يعني شيء غريب، باعتبار إنه عندما قام التجارو أو الويانة بطرد الإريتريين في حرب 98 والمشاكل يعني اللي عاقبتها الإريتريين، ما في أثيوبي أو ما في تجراواي ادعى إنه ديل أخواننا وحاول يدافع عن حق الإريتريين وعن عدم انتهاكهم. لكن نحن لازلنا نتضامن معهم وشيء من هذا القبيل يعني. لماذا؟ هذه النقاط اللي طرحها الأخ تجاني. تفضل دكتور. ሽክረን ቲጃኒ። ብዙሕ ካብኡ ክስታይ እንድዩ ሓሳባት ገለ፣ ንምሳሌ ኣብቲ ናይ ኣቀማምጣ ናይቲ ሃገር ገለ ከምቲ ናይ ጅቡቲ ዘይትገብር ገለ ንሕና ክንፍፅሞ ንኽእል ጉዳይ ኣይኮነን። ግን ኣብኡ ሓደ ሓደ ሓሳባት እውን ሂበሉ ነይረ። እንታይ ክኸውን እዩ ዝኽእል፣ ፀጋታት ናይዚ ሃገር ከመይ ጌርና ክንጥቀመሉ ኣለና፣ መዓስ ኢና ከዓ ንዓና ፀጋታት ተጠቒምና ንሕና ከም ሃብታማት ሃገራት ከም ሓንቲ ዕውት ሃገር ክትከውን እትኽእል ዝብል ክስታይ ገልፀሉ ነይረ። ግን ኣብታ ክልተ ሕቶታት ኣነ ከም ዝርዳእኩን ሓንቲ ስለምንታይ እንተ ደኣ ስርዓት እዚ መሬት ኤርትራ ሒዙ እንከሎ ደንበ ተቃውሞ ኣብ ኢትዮጵያ ነይሩ ትብል ኣገዳሲት ሕቶ እያ። እታ ካልኣይቲ ከዓ ስለምንታይ ደንበ ተቃውሞ ብሓደ ክሰርሕ ዘይክእል ኣብ ጉዳይ ናይ ኤርትራ ዘይምለስ ዝብል። ኣብታ ለበዋ ናተይ እውን እንተ ደኣ ነርካ ኮይንካ እውን ኣውፅያ ተዛሪበላ ነይረ። ንሕና ኣሰር ሻዕብያን ጀብሃን ወይ ኣሰር ወያነን ዘይወያነን ኮይኑ ዘይኮነሲ ጉዳይ ናይ ኤርትራ ክኸውን ኣለዎ። ጉዳይና ኣብኡ ተመሊስና ከዓ ንለውጢ ዲሞክራሲያዊ ለውጢ ክንቃለስ ኣለና። እዚ ካብ ምንታይ እዩ ዝብሎ፣ ካብ መሰረታዊ ዕግበት እዩ እዚ ነገር እዚ ዝብሎ። ንሕና ኤርትራውያን ክፈልጡ ዘለዎም ልፊ እዞም ንሕና ምስ TDF ኮይንና ሰራዊት ኤርትራ ኣፍሪስና ሰራዊት ናይ ኤርትራ ክንፈጥር ኢና ዝብሉ ዘለዉ። ንሕና ከም ኤርትራውያን ዓቕሚ ኣለና፣ ክእለት ኣለና፣ ነዚ ስርዓት እዚ ለዊጥና ሓንቲ ዴሞክራሲያዊት ሃገር ንክንገብር ኣየድልየናን። ካብ ካልእ ዝመፅእ ሓደጋ ሒዙ ጥራይ እዩ ዝመፅእ። ሓደ ክልተ ሰለስተ ኣርባዕተ ነጥብታት ካብ ናይዚ ሓደጋታት ክዛረብ። መራሕቲ ናይቲ ወያነ ወላ በዓል ፃድቃን እኳ ብዙሕ ግዜ ፀዊዕና ኣለና እንዲና፣ እቶም ካልኦት ከዓ ገለ በዓል ጀቤ እቲ ናይ ሓላፊ ናይ ስታፍ ናይ ኤርፎርስ ናይ ኢትዮጵያ ዝነበረ ኣብ ግዜ ውግእ ናይ ኢትዮ ኤርትራ ኣብቲ ሰዓታት ባዕሉ ትማሊ ምስ ኢትዮጵያውያን ኣዕሩኽ እንከለዉ ዝፀሓፎ ፅሑፍ እዩ ባዕሉ ዝበሎ እዩ። ኣነ ንመለስ ኢለዮ ነይረ፣ ንምንታይ ውሽጢ ዘይንኣቱ መንግስቲ ዘይንልውጥ ስርዓት ዘይንልውጥ። መለስ እንታይ ኢሉ መሊሹለይ ይብል፣ እዛ ሃገር እዚኣ ከም ሶማል ንኸይትኸውን ክንጥንቀቕ ኣለና ኢሉኒ ኢሉ። ኣነ ከዓ ኢለዮ ዝኾነት ትኹን ወላ ሶማል ትኾን እንታይ ግድሰንን። እዚ እቲ ኣረኣእያ ናይቲ መሪሕነት ዝነበረ። ከምኡ እውን ድሕር ከድና እውን ወላ ፕሬዚደንት ናይ ትግራይ ዝነበረ ኤርትራ ናይ ኢትዮጵያ ምዃኖም እዮም ዝገልፁልና ዘለዉ። ስለዚ ንከምዚ ዝበለ ሓይልታት ሒዝካ ምኻድ ባዕልና ዓቕሚ እንከለና እዚ ቅቡል ኣይኮነን። እቲ ኣተሓሳስባ ምስ ትግራይ ኮይንካ ንኺድ ከም ሓደ ድሓር ከዓ ከም ሓደ ኦልተርናቲቭ ጌርካ ምርኣይ። ምስ ኣብይ ክኸይድ ኣሎ እንድዩ ገለ ምስ ኣብይ ክኸይድ ኣይንደልዮን፣ ምስ ትግራይ ክኸይድ ኣይንደልዮን። እንተ ምስ ኣብይ ኮይኑ እዛ ሃገር እዚኣ ቀዳማይ ነገር ሓንቲ ነገር ክፈልጥዋ ኣለዎም እዞም ከምዚ ዝበለ ኣተሓሳስባ ዘለዎም። ምስ ኣብይ ኮይንካ ዝኸይድ ጉዳይ ኤርትራ ክረክባ ኣይክእልን እዩ። ኤርትራ ልዑላዊት ሃገር እያ። ኤርትራ ህዝቢ ዘለዋ ዓቕሚ ዘለዎ ህዝቢ እዩ። ማንም ናብ ኢትዮጵያ ክረክባ ዝኽእል ሓይሊ የለን። ግን ግፍዕታት ክመፀና ብዚ ወገን እዚ ከዓ ኣይንደልን ኢና። እቲ ኩሉ ኤሊት ካብ ትግራይ ንሕና ካብ ሱዳን ዝኾነ ይኹን ፀገም መፂኡና ኣይፈልጥን። ብዓፈር ዝኾነ ይኹን ፀገም መፂኡና ኣይፈልጥን። ኩሉ ግዜ ዝመፀና ፀገማት እዚ ንኤርትራዊ ሃገራዊ መንነት እውን ፋሕፋሕ ንምባል ብደቡብ እዩ ዝመፀና ዘሎ። እዚ ነገር እዚ ክንጥንቀቐሉ ክንክእል ኣለና። ፃድቃን ማለት ስየ ብርሃ እንታይ ኢሉ? ዓው ኢሉ ስክፍታ ብዘይብሉ መገዲ ንህዝቢ ኤርትራ ብዘነዓቐ መገዲ ንሕና ኣብ ኤርትራ እቲ ሰንትራል እቲ ናይ ግራቪቲ ክሳይ ሰንተር ኣብ ኤርትራ ትግርኛ ዘለዎ ስርዓት ክፍጠር ኣለዎ ኢሉ። ከምዚ እናበሉና እንከለዉ ከመይ ጌርና ኢና ዘይንስከፍ? ጀነራል ተኽለ ብርሃን እንታይ ኢሉ ኢንተርቪው ክገብር እንከሎ? ብዙሕ ግዜ ንኤርትራ ገለ ንእሳያስ ምድጋፍ ከይመስል እምበር ብውሑድ መስዋእቲ ድላይና ክንበፅሕ ኢና። እዚ መስዋእቲ ከፊልዎ ዘሎ ህዝቢ ትግራይ ግን ከቢድ መስዋእቲ እዩ ኣኽፊልዎ ዘሎ። ሓላፍነት ናይዚ ዝወስዱ ንሳቶም ደኣ እምበር ብቀዳማይ ደረጃ ካልኦት ክኾኑ ይክእሉን እዮም። እዚ ምባል ከዓ ኣይፍትሓውን ዝብል ኣተሓሳስባ ኣሎ ኮይኑ ከዓ ጉጉይ ኣተሓሳስባ እየ ዝብሎ። ኣብ ርእሲ እዚ ኩሉ እንታይ ኢሉና ጀነራል ተኽለ ብርሃን? ነቲ ሰራዊት እንታይ መልእኽቲ የመሓላሊፉሉ? ብጣሕ ብጣሕ ዘለዎም ሰባት ምስ እስካርብኦም ቤተክርስትያን ኣትዮም ካህናት ቀቲሎም። እዚ ሰራዊት እዚ ከምዚ ኢልካ ትሬን ጌርካዮ፣ ከምዚ ኢልካ ተዛሪብካዮ፣ ከምዚ ከይበልካዮ እኳ ኣብ ክልል ኣምሓራን ዓፍርን ኣትዩ ዓብዪ ፀገም ዝፈጠረሲ ኣብ ኤርትራ እንተኣትዩስ እንታይ ክገብር? ስለዚ እዚ ጉዳይ እዚ እንደገና ክሓስብሉ ዘለዎም ኤርትራውያን፣ ንሕና ጉዳይ ናይ ኤርትራ ብኤርትራውያን ጌርና ክንፈትሖ ክንክእል ኣለና። ሕጂ ኣብታ ናይ ትጃኒ መልሲ መፅየ ብሓደ ዘይንኸይድ ኣብዛ ሰዓታት እዚኣ ዓንተወይ ተስፋይ ተምኖ መሊሽዋ እዩ። ብሓደ ክንከይድ ኣይንኽእልን። ሓደ ሰብ ኣነ ፃድቃን ሒዘ ኣስመራ ክኣቱ እየ ዝብለኒ እሞ ከዓ እሱ ዓሰብ ክወስድ እየ እንዳበለ እንከሎ ዓሰብ ንክረክቦ ድየ ሒዘዮ ዝኣቱ? ንሕና ከዓኒ ኖ ናይ ኤርትራ ጉዳይ ብኤርትራውያን እንዳበልና እንከልና ኣብዛ ሰዓታት እዚኣ ብሓደ ክንከይድ ኣይንኽእልን ኢና። ስለዚ እዛ ሕቶ እዚኣ ከም ትምኒት ድላይ ተስፋ ክትከውን ትኽእል እያ ትጃኒ፣ ግን ክንከዳ ንኽእል ነገር ኣይኮነን። መርገፂ ወሲዶም እዮም ካብቲ ናይ ኤርትራውነት ወፂኦም ንሕና ምስ ካልኦት ክንከይድ። ንኤርትራውያን እኳ ዘይቅበሉካ እንድሕር ንስኻ ምስዚኦም ዘይኮነስ ንበይንና ኮይና ፍታሕ ንድለ ተበልካ እኳ ዘይቅበሉካ። ስለዚ እቲ ፀገማት ናይ እዛ ሃገር እዚኣ ብሃገር ደረጃ ደኣ ክንሪኦ ክንክእል ኣለና እምበር ኢሳያስ ግፍዒ ስለ ዝፈጠረ፣ ኢሳያስ ሕጂ መዓስ ኮይኑ ግፍዒ ፈፂሩ እዛ ሃገር እዚኣ ክኣቱ እንከሎ ካብ ሕጂ ወረ ኣይኮነን፣ ካብ ግዜ ናይ በዓል ኣዶብሓ ጀሚሩ እኮ እዩ እዚ ኩሉ ግፍዕታት ፈፂሙ። ስለዚ ኢሳያስ ግፍዒ ዝፈፅም ስለ ዘሎስ ካልኦት ሃገር ክኣትዉ ኣለዎ፣ ምስ ካልኦት ኮይንና ሃገር ክንኣትው ኣለና። እዚኣ ቅብልቲ ኣይኮነትን። ንሕና ከም ኤርትራውያን ዓቕሚ ኣለና ኣብ ሃገርና ባዕልና ለውጢ ንክነምፅእ። እቲ ኣብ ውሽጢ ዘሎ ሓይሊ ንዕኡ ምስኡ ተደጋጊፍና ክንሰርሕ ክንክእል ኣለና። እቶም ኣብኡ ዘለዉ ሓይልታት ናይ ለውጢ መን እዮም ከነለልዮም ክንክእል ኣለና። ንውሽጢ ክነተኩር ኣለና። ልክዕ እዩ። ኣብ ደገ ከዓ ናትና ሆምወርክ ክንሰርሕ ክንክእል ኣለና። ኤርትራዊ ዝኾነ ሆምወርክ ክንሰርሕ ክንክእል ኣለና። ሽክራን። شكرا جزيلا دكتور. أولا نرحب بالأستاذ أمين جابر. مرحبا بك أمين، شغل الفيديو، شغل الكاميرا، اظهر. أستاذ برهانة. يا أهلا وسهلا، سلامات. مرحبا، أهلا وسهلا. أستاذ برهانة. ኦኬ፣ ኣለኹ፣ ኣለኹ። تفضل. ስማዕ ኣለኹ ዶ? ያ። ከመይ ኣምሲኹም? እንደገና እዞም ድሕሪት ዝመጻኹም፣ ብፍላይ እዞም ሕጂ ተሲኦም ዝመጹ ዘለዉ፣ በዓል ኣሚን ማለት እዮም። ከም በዓል ኣሚን። ኣንዴልና ነዚ ክቡር ጋሻ ሒዝኩም ምምጻኹም። ኣብ ርእሲኡ፣ ክቕጽል ሓደ ነገር ኣሎ። ብዛዕባ ጄኖሳይድ ትዛረብ ነርካ ብርሃን። ናይ ኩሎም ጄኖሳይድ ገሊጽካሲ፣ ናይ ኤርትራ ጄኖሳይድ ግን ኣይገለጽካዮ። ክንደይ ዓሰርተታት ኣሽሓት እዮም ሞይቶም፣ ብማእታት ኣሽሓት ዝቑጸሩ። ናይ ኤርትራ ጄኖሳይድ ኣብ ቅድሚ ዓይንና ከሎ፣ ናይ ትግራይ ንዛረብ፣ ወላ ናይ ኣሜሪካ ንዛረብ፣ ወላ ናይ ሓደ ንዛረብ፣ ንሕና ናይ ገዛ ነብስና ጄኖሳይድ ነይሩና እዩ፣ ኣለና፣ ክሳዕ ሎሚ ዘይተፈትሐ። እዚ ጄኖሳይድ እዚ ክነቃልዖ ከማን ኣይከኣልናን ኣለና። እዚ ሓደ ዓብዪ ጉድለትና እዩ። ስለዚ ብርሃን ሓወይ፣ ድሕሪ ሕጂ ብዛዕባ ጄኖሳይድ ኤርትራውያን ትዛረብ። እቲ ሳይለንት ጄኖሳይድ፣ ሳይለንት ድቁስ ዝኾነ ጄኖሳይድ ግን ኣብ ሕቶይ ክኣቱ እየ። ይቕረታ ግበረለይ ይኹን ንእሽተይ ግዜ ስለ ዝወሰድኩ፣ ምዃን 3 ደቂቃ ይመልአን ኣሎ። ክልተ ሕቶ ኣለዋኒ። ስለምንታይ ኢኻ ስልጣን እንተኾይኑሲ ንሕና እንተፀራሕና ይሓይሽ ዝብል ዘረባ ዝተዛረብካ? ሓንቲ ሕጂ እዚኣ እንታይ እያ? ብርሃነ፣ ድምፂ ናይ ገዛ ስማዕ ኣሎ፣ ጠጠው በሉ በሉ። ኦ፣ ኤሪ ቮይስ፣ ደሊካ ዋላ ትብል ኢኻ። ጠጠው በሉ በላ፣ ስማዕ ኣሎ፣ ዘረባ ስማዕ ኣሎ። ዘረባ ክስማዕ ኣሎ፣ ስለዚ በጃኻ ዕፀዊ። ክሳብ ዝውድእ፣ ከምኡ ትበሃል ኣለኺ፣ በቶም ድምፅኺ ዝፈልጡ ኣካላት። ቀፅል። ግዜ ቆፂርኩምለይ ዲኹም? ኣቲ፣ በጃኺ። ኣረ፣ ኪዲ። ኦኬ፣ ይቕረታ ግበሩለይ ኢኹም። ሕጂ ሲ፣ እቲ ክመፅእ ዝኽእል ሰብ፣ መንግስቲ ወይ ድማ ስቴት ንክንብሎ ደውላ ኣብ ኤርትራ ኣሳታፊ ክኸውን ኣይትመርፅን ዲኻ ኮንካስ ዋላ ካልእ ምኽንያት ኣለካ እዩ? ኣሳታፊ ማለተይ፣ በዚ ክላሲካል ዝኾነ ኣዘራርባ ከም ተዛረብካ ኮይኑ ዝሰምዐኒ። ሓንቲ ፓርቲ መፂኣ ተዓዊታ ድሓር ስልጣን ትሕዝ። ኣብ ፓርላማ ድዩ፣ ፓርላማንታሪ ክኸውን ይኽእል ወይ ድማ ፕሬዚደንሻል ክኸውን ይኽእል። ከምኡ ማለትካ ዝወሰድካ ኮይኑ ተሰሚዕኒ። ስለዚ ተሳታፍነት ናይ ኤርትራን ክሳዕ ክንዲ ከመይ ዲኻ ክትግምቶ? ሓንቲ እሳ እያ። ድሓር ካልኣይቲ ህላወ ኤርትራ ኣብ ሓደጋ ኣሎ ትብል ኣለኻ፣ ትብል ነርካ። ስለምንታይ እዩ ህላወ ናይ ኤርትራ ኣብ ሓደጋ ዝወድቕ? እንተ እቲ ብደቡብ ዝመፅእ ዘሎ ቃልሲ ኣብ ነንሕድሕዱ ሓመድ ይጋበር ስለ ዘሎ፣ 100,000፣ 200,000 ቀቲልና፣ 300,000 ቀቲልና ዝበሃሉ ስለ ዝኾኑ። ብርሃነ፣ ኣሕፅራ እታ ግዜ። ግዜ፣ ኦኬ፣ ሓራይ። እታ ሰበይቲ እያ ወሲዳትለይ ነይራ። ስለዚ እሳቶም ነንሕድሕዶም ሃገር ዘይኮኑ ዘለዉ ንዓና ንኤርትራ ክድምስስዋስ ይኽእሉ ኢልካ ስለ ዝገመትካ ድዩ? እዚኣ ወድሓንካ። ክልተ እየን እተን ሕቶይ። ሰሚዕካየን ክትከውን ተስፋ እገብር። የቐንየልና ናይዚ ምሉእ ምሸት ዘምስኻና ዕድል ብርሃነ። شكرا جزيلا برهانة. دكتور لو قاعد، أنا هقول الأسئلة بسرعة. موجود دكتور، سامعني؟ ኦኬ፣ ሽክረን ሓው ብርሃን፣ የቐንየልና። ሕፅር ኣቢለ እተን ተኣሽሙ ክትርጉማ እሞ። هو قال ኦኬ፣ ብዓረብ ትርጉም። ትርጉማ፣ ኦኬ፣ ትርጉማ። هو قال نحن المفروض نركز على جرائم الإبادة اللي حصلت في إريتريا، لأنه نحن عندنا يعني جرائم تمت على شعبنا، ويعني الصمت عليها كثير، فيجب التركيز عليها والتحدث فيها. قال، والنقطة الثانية، يعني قال له يا أخي، سأل في إنه يعني أنت ترى بإنه يكون في انتخابات رئاسية ويحكم حزب واحد، يعني هل النظام التشاركي حسب ما فهمت السؤال، أنا ما أعرف اللغة لو ما خذلتني، هل أنت ما بتأيده إنه يكون في نظام شراكة حزبية أو يعني ائتلاف حاكم؟ دي نقطة. النقطة الثانية قال له، يقول إنه دكتور ذكر في إنه إريتريا يعني تهدد، يعني خطر الوجود، يعني يهددها خطر وجود في إن هي، يعني قال له ما هي النقاط اللي بتهدد إريتريا أصلا؟ يعني إذا كانوا بتقصد جيراننا في الجنوب فهم مشغولين ببعضهم، هل هم يشكلوا تهديد لوجود إريتريا؟ هذه النقاط. تفضل دكتور. ኦኬ፣ ሽክረን ሓው ብርሃነ። ቀዳማይ ነገር፣ እንድዒ ብዙሕ ብሳይ ኣይሰማዕካንን መስለኒ። ብዛዕባ ጀኖሳይድ ናይ ኤርትራ ኣለና ገለ ዝብል፣ ኣነ ብዛዕባ ናይ ጀኖሳይድ ናይ ዓለም ኣይኮንኩን ዝዛረብ ነይረ። እቲ ኣተሓሕዛ ናይቲ ጉዳይ እዩ ዘሎ። ስለምንታይ ሃገራት ኣብ ዓለም ጀኖሳይድ ስቕ ኢልካ ኣይቅበሉን? ምክንያቱ ሳዕቤናት ስለ ዘለዎ ነቲ ዝመፅእ ትውልድታት። ስለዚ እዚአን ከም ኣብነታት እየ ቆፂረየን። እዘን ሃገራት ኣብዚ ጀኖሳይድ ተፈጢሩ እንከሎ ብዝተኻእለ መጠን ዝገበራ ገይረን፣ ዓቕሚ ድዩ፣ ገንዘብ ድዩ፣ ሓይሊ ድዩ ተጠቒመን፣ እዚ ጉዳይ እዚ ቅኑዕ ከም ዘይኮነ። ጀርመን እኮ 1 ቢልዮን ዶላር እኮ ከፊሎም እኮ እዮም። ስለዚ ፀገም ኣይነበረን ጀኖሳይድ ጌርና ንምባል። ምኽፋል ኣይኮን ድሎ ዘረባ። ፅባሕ ንጎ ነቲ ትውልዲ ዝመፅእ ፀገም በሰላ ነዚ ንምርግጋፅ እዩ እምበር ጀኖሳይድ ብጠቕላልኡ ናይ ካልኦት ፀዊዑ ናይ ኤርትራ። ስለዚ ምትሕሓዝ ኣይነበረታን እዛ ጉዳይ እዚኣ ንክብለካ ደልየ። ካልኣይቲ እታ ናይ ፓርቲሲፔሽን ኢልክ ዝበልካኒ ኣይተረድኣኒ ኣይበልኮን። ኣነ ማለት ናይ ፓርቲስ ፓርቲሲፔሽን ክህሉ የብሉን ናብ ጉዳይ እዚ ደኣ እቲ መሰረታዊ ዕግበተይ መሰረታዊ እውን ኣብቲ ስታይ ማለት ነቲ ስርዓት ዘርዝሮ ከለኹ ዝበልክዎ ጉዳይ እዩ። ስለዚ እዛ ጉዳይ እዚኣ ኣይነበረትን እሞ ካብ ምንታይ መፅያ ገለ ኣይተረዳእትንን። እታ ናይቲ ምፍራስ ትብል እውን ዓንተወይ መሊሸያ ነይረ እንድየ። ኣብ ኢትዮጵያ፣ ኢትዮጵያ ሓንቲ ዓባይ ሃገር ስለ ዝኾነት 120፣ 130፣ ገለገለ 140 ሚልዮን ንበሎ፣ ኣብ 120 ጠጠው ንበል፣ ሚልዮን ዘለዎ ሃገር፣ እዛ ሃገር እዚኣ እንተ ደኣ ፈሪሳ እቲ ኩሉ ከባቢ ከዓ ምስኣ ክፈርስ እዩ። ስለዚ ክንጥንቀቕ ኣለና፣ ኤርትራ ሃገርና ከይትፈርሰና። እቲ ዝኸይድ ዘሎ ውግእ፣ ጌታቸው ረዳ እንታይ ኢሉ? ሲኦል ቢሆን ገብተን ኢትዮጵያን እናፈርሳት ኣለን። ዓዲ ሸይጣን ኣቲና እውን ኢትዮጵያ ክነፍርሳ ኢና። ኢትዮጵያ ፈሪሳ፣ ኣነ ኢትዮጵያውያን ስለ ዝያዳ ዝጎድሱ ቀዳማይ ነገር ከም ጎረባብተይ፣ ከም ሰብ፣ ከም ወዲ ሰብ ይግደስ ክፈርስ ኣይደልዮን። ምክንያቱ ምፍራስ ሃገር እንታይ ፀገም ከም ዝመፅእ ስለ ዝፈልጥ። ግን እሱ ፈሪሱ ኣነ ከም ዝፈርስ ከዓ ክፈልጥ ክኽእል ኣለኒ። ስለዚ ከምዚ ዝብል ፖሊሲ ሒዝና ክንከይድ ምስኣቶም ኣይንኽእልን ኢና። እዛ ነገር እዚኣ ከዓ በዛ ኣጋጣሚ እዚኣ ንክዛረበላ ደልየ። ሓው ብርሃነ፣ እታ ዘይምክፋል ናይ ካልእ ፓርቲ ኣይበልኩን። ሓንቲ ማልቲ ፓርቲ ሲስተም ክንፈጥር ኢና ዘለና ኣብ ሃገርና፣ ፍትሓዊት፣ ዴሞክራሲያዊት፣ ሕገ መንግስታዊት ኤርትራ ናይ ኤርትራውያን፣ ኤርትራውያን ዝኸብሩላ ሃገር ኢና ክንፈጥር ንደሊ ዘለና። ስለዚ በዚአን ክምልሸልካ ደሊ። ሽክረን። شكرا جزيلا. في موضوع الإبادة أنا ذكرت في حديثي من، يعني، مرارا وتكرارا، لأنه الأهم، في نقطة مهمة جدا نحن لازم نركز عليها، وهي القول بأنه الجيش الإريتري مارس إبادة في أي منطقة أخرى عنده عواقب تاريخية على شعبنا، باعتبار أنه أي دولة في العالم تحاول تتجنب بأنه تتحمل عواقب ممارسة الإبادة. يعني حتى ألمانيا دفعت ملايين حتى إن هي يعني كثمن لما فعلوه في اليهود. يعني في تبعات تاريخية يجب علينا أن نعيها. النقطة بتاعت مشاركة الأحزاب، أو إنه أنا ما قلت إنه الأحزاب ما تشارك، أنا بالعكس أقول بإنه لازم يكون في يعني نظام تشاركي تشارك فيه كل الأحزاب الإريترية، ويكون في يعني نظام تشاركي بصفة عامة. النقطة بتاعت التهديد، تهديد الوجود، يعني ذكروا القادة التجراي منهم جيتاتشو ردا بأنه هو هدفهم الرئيسي هو تفكيك أثيوبيا. فهذه النقطة نحن لازم نركز فيها، أو يعني لازم ننتبه لها، باعتبار إنه أنت تتكلم عن شعب يتكون من فوق ال120 مليون نسمة. فأي تفكك لدولة تحمل هذه الكمية من الشعب، نحن كدولة مجاورة أكيد سنتضرر، ومن ناحية إنسانية كمان كجيران، يعني لا أؤيد إنه دولتهم، أو ما أحب لهم إنه دولتهم تتفكك وهم يقعوا في أزمات. هذه النقاط ذكرها. تفضل أستاذ سعيد عثمان، الفرصة لك. أستاذ سعيد عثمان، ما شاء الله ሕጂ ብዛ ናይ መወዳእታ ከዓ ኩላ ሰብ ኢዳ ኣልዒላ፣ سبحان الله. فالزمن حنحاول، يعني عشان ناخذ الناس كلها ما دايرين تعليق، فقط سؤال عشان نختصر يعني، وال3 دقائق حتكون محسوبة، سؤال فقط، ما حنقبل أي تعليق. ግዜ ስለ ዝፀበበና፣ ኣብዛ ናይ መወዳእታ ከዓ ኩላ ሰብ ኢዳ ስለ ዘልዓለት፣ ዝኾነ ርእይቶ ኣይንቕበልን ኢና ሕጂ። ዝኾነ ኣብታ ሕቶ ብቐጥታ ኣቲና፣ እተን ሕቶታት ኢልና ቀልጢፍና ክንሰግር ምእንቲ። تفضل أستاذ سعيد، السؤال مباشرة. سعيد، تسمعني؟ أستاذ سعيد؟ حسن. أستاذ سعيد، إذا كان ما سامعني، فأستاذ حسن، حسن 100، تفضل. افتح. السلام. حسن إبراهيم ولا حسن؟ حسن أحمد، حسن أحمد. ألو، ألو، السلام عليكم. أهلا وسهلا. حسن أنا مش؟ حسن أحمد، أيوة، حسن، معلش. أنا كمان حسن إبراهيم أحمد اسمه. ولا حسن 100 عبد. أوكي، 50. حسن، تفضل. العامل هنا شعر التاكا ده، لأنه حسن أحمد. حسن توتيل. طيب، بس ما كرر سعيد، خلي سعيد ياخذ فرصة. سعيد. سعيد رفع يد، ما رد، رد. تفضل سعيد. ألو، السلام عليكم. تفضل، عليكم تفضل. السلام. أول في البداية، يعني، أشكر الدكتور على ما تفضل به من حديث، ووضح أشياء كثيرة جدا، يعني واحد سعيد إنه يسمع كلام زي دي. وأشكره وأشكر كل الأخوة في الغرفة. أنا سؤالي كان للأخ الدكتور، ألا ترى إنه ساستنا، الساسة بتاعت المقاومة بتاعتنا، يفتقدون إلى الحنكة والنظرة السياسية والاستراتيجية في كثير من أمور التي تهمنا نحن كإريتريين؟ معالجات مثل هذه المواقف، لأنه في كل هزة أن إحنا قاعدين نهتز وقاعد ننقسم وقاعد ننشطر، وكثير مننا تحت غطاء محاربة إسياس قاعد يسقط سقوط مروع جدا يعني، ويعرض الوطن لخطر. هذه النظرة، انعدام هذه النظرة الاستراتيجية البعيدة، ما يكون عنده تأثير في خلق أحصنة طروادة في داخل إريتريا؟ وشكرا لك. شكرا جزيلا. ኣቐዲመ ንዶክተር ብጣዕሚ መስግኖ፣ ብጣዕሚ ክብሎ ዝፀንሐ ብጣዕሚ ሕጉስ እየ ከዓ ከምዚ ዘረባ ምስማዐይ። እታ ሕቶ ናተይ ብቐጥታ ክኣቱ፣ እቶም ማለት ኣይረኣየካን ዶ መራሕቲ ናይ ተቃወምቲ ኤርትራ፣ እዘን ተቃወምቲ ዘለዋና ማለት እዩ፣ መራሕቶም ሲ يفتقدون الحنكة دي ترجموها كيف؟ ማለት ክእለት ወይ ከዓ ዝጎድሎም ጉድለት ናይ ነዊሕ ኣተሓሳስባ፣ ስትራቴጂያዊ ዝኾነ ኣተሓሳስባ ጉድለት ከም ዘለዎም ኣይረኣየካን ዶ? ምክንያቱ ኣብ ዝኾነ ፈተና ቀልጢፎም እዮም ዝወድቁ። ኣብ ዘየድሊ ምምቃልን ነንሕድሕድካ ምባላዕን ይኣትዉ። ዝነኣሸት ፈተና እንድሕር መፅያና ንሕና ፋሕፋሕ ኢና ንብል። ክንዲ ሽግራት ክንዲ ዝጠምረና መሊሱ ፋሕፋሕ እዩ ዘብለና። ሕጂ እዚ ንነዊሕ ስትራቴጂያዊ ዝኾነ ኣረኣእያ ይጎድሎም ኢልካ ኣይትሓስብን ዶ ወይ ኣይመስለካን ዶ ኢሉ ይሓቶ ማለት እዩ። تفضل دكتور. ሽክረን ሓው ሓሰን። ኣንተወይ ኣብቲ ለበዋ ኣልዒለያ ነይረ። ምስዛ ዝብላ ዘሎ ትተኣሳሰር ነገር ኣነ እውን ኣብኡ ክሪቲሳይዝ ገይረ ነይረ። እቲ ሓደ ካብቲ ዓበይቲ ጌጋታትና ገምጋም ዘይምግባር እዩ። እዚ እቲ ፀገም ኣምፂኡልና ዘሎ። ንሕና ሓደ ነገር ክንፈሽል እንከለና፣ ብዙሕ ፍሽለታት እንዲና ርኢና ገለ፣ ክንፈሽል እንከለና ስለምንታይ ፈሽልና ኢልና ብዕምቆት፣ ደሓር ከዓ ብትብዓት ኣይንዛረብና። ስለዚ እዚ ዘይምኽኣልና ፀገም ይፈጥረልና ከም ዘሎ ይርድኣኒ ኣሎ። ተመክሮ ምናልባት ናይዚ እውን የብልናን ክኸውን ይኽእል እዩ። ናይ ገምጋም ንምግባር እዚ ሓደ ካብቲ ዓበይቲ ፀገማት ገይረ እየ ዝሪኦ። እቲ ናይ ነዊሕ ራእይ ገለ ቁርተይ ፀገማት ኣለዎ ኣብኡ። ሓደ ካብቲ ዓበይቲ ፀገማታት እንታይ እዩ? ኣብ ናይ ሓባር ስራሕ ተመክሮ የብልናን። ብሓባር ንክንሰርሕ ብዙሕ የፀግመና እዩ። ቁርተይ ናይ ዲሲፕሊን ፀገማት እውን ኣለና። ንምሳሌ ገለ ሕጂ ኢሳያስ ክዕወት ዝኸኣለ እቲ ናይ መጀመርታ ናይቲ ቃልሱ እንታይ እዩ? ህዝባዊ ግንባር ናይ ዲሲፕሊን ኣሰራርሓ ስለ ዝነበሮ እዩ። ቅኑዕ ድዩ ኣይቅኑዕን እዩ እዚ ካልእ ሕቶ እዩ። ግን ንሕና እዚ እውን ኣይንኽተሎን ኢና። ዋላ ናይ ባይቶ ተመክሮ እንተ ርኢናዮ ኮይንና እውን ሓደ ነገር መስሪትናዮ ኩልና ኣብታ ዓንተወይ ናብታ ዘረባ ኣልዒለያ ነይረ፣ ብድሕሪኡ ጠጠው ክትክብል ክትክእል ኣለካ። You have to stand behind it። ዝኾነ ይኹን ንስኻ ነቲ መራሒ ደጊፍካዮ ድዩ መፅኡ ኣይደገፍካዮን ድዩ መፅኡ፣ ኣብታ ሰዓታት እቲኣ ግን መራሒ ኮይኑ ዝኾነላ ግዜ ግን እቲ ዘለካ ዓቕሚ ክትህቦ ክትክእል ኣለካ። ኣብዚታት ገለ ብዙሕ ጉድለታት ኣለና፣ ኣብ ተመክሮታት ይጎድለና እዩ። ስለዚ ፀገም ኣለና፣ ሓቅኻ ኢኻ፣ ብዙሕ ፀገማት ኣለና። እሱ ስለ ዝኾነ እዩ እዚ ኩሉ ሽግራት ኣብዚ ሽግራት ወዲቕና ዘለና። ማዕረ እቲ ፀገም ናይ ጭቆና ብኤርትራ ዝመፅእ ብኢሳያስ ዝመፅእ ማዕሪኡ ከዓ ንሕና ብኣና ወገን ከዓ ነዛ ሃገር እዚኣ ሽግር መፃ ኣሎ። ኤርትራ ምሳት ኢሳያስ ምናልባት ናይ ሕጊ ተሓታቲ ክኸውን ይኽእል እዩ። ንሕና ግን ብታሪክ ንሕተተሉ ጉዳያት ከዓ ኣብ ብዙሕ ቦታታት ኣሎ። ብጣዕሚ ደስ ዘየብል ነገራት እዩ። شكرا جزيلا أستاذ حسن. أتفق معك. أنا كان ذكرت في بداية حديثي أو في التوصيات اللي قدمتها إنه من ضمن الأشياء اللي نحن المفروض نعمل عليها يكون في نظرات بعيدة. وأكيد إنه فعلا في إشكاليات، عندنا إشكالية في النظر البعيد والتخطيط البعيد، وإضافة لأنه تنقصنا الخبرة للعمل المشترك مع بعضنا البعض، وأيضا تنقصنا الديسيبلين أو آداب التعامل مع القادة أو الاحترام أو يعني الاستماع للقادة والعمل بالأوامر اللي ما دام هم قادة يجب طاعتهم يعني. ودي من ضمن الأشياء اللي نحن اتفقنا واختلفنا معاها، يمكن هي من الأسباب اللي خلت النظام انتصر في، يعني، إسياس استفاد من هذه النقطة وقدر يحقق انتصاراته الأخيرة. فدي من ضمن الإشكاليات اللي عندنا. فهو إسياس، يعني، كل الجرائم اللي بيعملها هو ممكن قد يكون مسؤول عنها قانونيا، لكن نحن بضعفنا وعدم، يعني، مقدرتنا لأنه، يعني، نسقطه بحكمة بتاعت معارضة، قد نكون مسؤولين أيضا أمام التاريخ. أتفق معك تماما. أستاذ حسن، حسن أحمد. أيوة، أيوة. مساء الخير. تفضل، تفضل أستاذ. تفضل، تفضل أستاذ. شكرا. أولا، أحب أشكر الدكتور محمد. حقيقة وفيت وكفيت، وكل أجوبتك كانت مقنعة جدا جدا جدا. يعني ما في حاجة المفروض أنا أرفع إيدي عشان أسأل، لكن يعني أسئلة بسيطة. أولا، هل المعونة اللي كانت تعطى من قبل الحكومة الإثيوبية أو عن طريق الحكومة الإثيوبية، هل كانت تأتي من صنعاء فورم أو إثيوبيا هي اللي كانت تتكرم على المعارضة الإثيوبية؟ الشيء الثاني، ده واحد. الشيء الثاني، عايز أشوف المنطق بتاع الناس اللي قاعدين يدينوا النظام الإريتري بسبب تدخله في الشؤون الداخلية الإثيوبية، وفي نفس الوقت هم قاعدين يتدخلوا في الشؤون الإثيوبية الداخلية. اثنين. السؤال الثالث، هل الناس خاصة ديل جماعة تجراي تقدم ولا تجراي تتعود، هل الجماعة ديل يعرفوا إنه بمجرد وقوفهم مع 8 مليون ولا 7 مليون إثيوبي تجراوي قاعدين يفتحوا بوابة جهنم على الشعب الإريتري بوقوفهم ضد 110 مليون إثيوبي؟ الشيء الأخير اللي قاعد عايز أقوله إنه أطلب الشجاعة، أطلب الشجاعة من المجموعة اللي قاعدة تقول، أمثال أخونا تسفاي تخلي، اللي قاعدين يقولوا إنه فعلا الشعب الإريتري أو الحكومة الإريترية أو النظام الإريتري أو الجيش الإريتري ارتكب جرائم قتل وسرق واغتصاب. كويس؟ أرجو، ودي ده طبعا ادعاء تجراي ميديا. أرجو منهم عشان تكون عندهم الشجاعة، وأيضا يؤمنوا إنه اللي قتلوا واللي سرقوا واللي اغتصبوا هم المشلخين والمسلمين والمنخفضات وإلى آخره، لأنه المصدر بتاع هذه الجرائم أو هذه الادعاءات كانت تجراي ميديا. وشكرا. شكرا جزيلا. شكرا جزيلا. معلش. نعم. ብጣዕሚ እናመስገና ዶክተር፣ ክትብሎ ዝፀናሕካ ብጣዕሚ ብጣዕሚ ፅቡቅ እዩ ነይሩ። ብዙሕ ከማን ወላ እቲ መልስታት ትህቦ ዝነበርካ ብጣዕሚ ኮንቪንስ ዝገብር፣ ኣዕጋቢ ዝኾነ መልስታት ኢኻ ትህብ ነይርካ። ወላ ከማን ኢደይ ልዒለ ከማን ዝሓቶ ነገራት ከማን ብጣዕሚ ብዙሕ ስለ ዝመለስካሉ ከማን ዝሓቶ ሕፅረ ሕፅረ ኣቢለ ክብለን እየ፣ ሓተን እየ ኢሉ ማለት እዩ። እተን ሕቶ ቀዳመይቲ፣ እቲ ሓገዝ ዝመፅእ ዝነበረ ነቶም ተቃወምቲ ካብ ሰንዓ ፎሩም ድዩ ዝመፅእ ነይሩ ወላ ካብ ስርዓት ወይ መንግስቲ ኢትዮጵያ እዩ ዝወሃቦም ነይሩ? እዚኣ ክተብርሃለይ። እቶም ትግራይ ተዓወት ኢሎም ዓው ኢሎም ዝዛረቡ ዘለዉ ሲ ወይ ከዓ ንስርዓት ወይ ንስርዓት ኢሳያስ ኣብ ዘይእትዎ ናይ ካልእ ሃገር ኣትዩ ገበን ፈፂሙ ኢሎም ዝኸስዎ ዘለዉ ሲ ንነፍሶም ትብዓት ገይሮም ንነፍሶም ክኸሱ ንምንታይ እዮም ዘይበቕዑ? ምክንያቱ እሶም ኣብ ናይ ካልእ ጉዳይ ኣትዮም እዮም ዝዛረቡ ዘለዉ። ወላ ንኢሳያስ ኣብ ዘይሃገሩ ኣትዩ እንድሕር ሃሪሙ ኢልኩም ትቆፅሩ ኮይንኩም ሲ፣ እስኹም ከዓ ንዘይሃገርኩም ኢኹም ትከላኸሉ ዘለኹም። ስለዚስ ከመይ ዓይነት ኣተሓሳስባ እዩ ይግረም ማለት እዩ። እታ ሳልሰይቲ እቶም ትግራይ ተዓወት ኢሎም ዝዛረቡ ዘለዉ ሲ ምስ 7 ሚልዮን ትግራዋይ ጠጠው ኢሎም ንልዕሊ 100 ሚልዮን፣ ንህዝቢ ኤርትራስ ምስ 100 ሚልዮን ዝኣክል ኢትዮጵያዊ ባእስዎ ከም ዘለዉ ይፍለጦም ዶ? ምክንያቱ ን7 ሚልዮን ሓልዮም ሲ ንህዝቦም ኣብ ሓደጋ ምስ 100 ሚልዮን ነባእስዎ ከም ዘለዉ ይርድኦም ኣሎ ድዩ? እታ ራብዓይትን መወዳእተን ከዓ እቶም ኤርትራ ገበን ጌራ ትብሉ ዘለኹም ሲ ከም በዓል ማለት ሓደ ኣብነት ሂቡ፣ ትብዓት ማለት እቲ ሪሶርስ እቲ ከምኡ ኢሎም ዝዛረቡ እቶም ሜድያ፣ እቶም ትግራይ ሜድያ ሃውስ እንድዮም። እሞ ሕጂ እስኹም ከዓ ትብዓት ጌርኩም ወላ እቲ ጆኖሳይድ ዝገበርዎ ኤርትራውያን እቶም ጥባሕ ጥባሕ ዘለዎም እዮም ኢልኩም ክተስምዑና ንደሊ ማለት እዩ ይብለኩም ኣሎ፣ ይብል ኣሎ ማለት እዩ። ምክንያቱ እንድሕር ትብዓት ማለት እቲ እስኹም ተምፅዎ መንጪ ካብ ትግራይ ሜድያ ሃውስ ኮይኑ እሶም ሰራዊት ኤርትራ ጆኖሳይድ ፈፂሙ ኢልኩም ተኣምኑ እንድሕር ኮይንኩም እሶም ስለ ዝበልኹም እሶም ከዓ እቶም ጥባሕ ጥባሕ እዮም ጆኖሳይድ ገይሮም ኢሎም ስለ ተዛረቡ፣ ንዚኣ ክትደግሙዋ ትብዓት ክህልወኩም ይምነ ብለኩም ማለት እዩ። تفضل دكتور. شكرا ሓሰን። እታ ናይ እቲ ገንዘብ ካብ ሰንዓ ፎርም ድዩ ዝመፅእ ካብ መንግስቲ ኢትዮጵያ ክምልሻ ኣይክእልን እየ። ምክንያቱ ኣብኡ ብዙሕ ምትእታው ኣይነበረንን፣ ኣይፈልጦን እየ እውን ኣነ። ብጣዕሚ ዝኾነ ይኹን ክስታይ ምስኡ ምትእስሳር ክለ ኣይነበረንን። እዚኣ ብቕንዕና ወይ ብልክዕ ገይረ ክምልሸልካ ስለ ዘይክእል ቁሩብ ክፀግመኒ እያ። ሓደ ሓደ ነገራት ክብሎ ገለ ዝደሊ ነይሩ። ምናልባት ንሕና እውን ከም ሰልፊ ሕዳሴ ኤርትራ ገለ ኣብ ውሱን ግዜ ቅድሚ 5 6 ዓመት እተን ገንዘብ ዝባና ዝነበራ ዓዊልና ክንዛረብ ንኽእል ኢና። ዘፍራሕና 12,000 እየን። ምንም ንገንዘብ ኣይኮነን እዚአን ነይረን። ንሰን እውን ጠጠው ክነብለን ድላይ ነይሩና። ግን ኣብ ፀገም ከይንኣቱ፣ ገለ ጥርጠራታት ከይመፅእ፣ ሽግራት ከይፈጥሩልና ኢልና ዝጠቕማ ገንዘብ ኣይኮናን ኢልና ሓሊፍና ኢና። ግን ካበይ ዝመፅእ ነይሩ፣ ክንደይ እዮም ዝወስዱ ነይሮም እቶም ካልኦት፣ እዚ ብዛዕባኡ ኣፍልጦ የብለይን። መን እያ ክትኸፍሎ ነይራ? እቲ መጀመርታ ሰንዓ ፎርም ክበሃል ከሎ የመን፣ ሱዳን፣ ኢትዮጵያ ዘለዎ ክስታይ እዩ፣ መስርሕ እዩ ነይሩ። ግን መን እዩ ዝኸፍሎ መጨረሻ እዚኣ ክምልሸልካ ኣይክእልን እየ፣ ብጣዕሚ ሶሪ። ካልእ እታ ዝበልካዮ ናይ ክስታይ ናይ ዝፀገም ኣብ ትግራይ ተረኺቡ ዘሎ፣ እዞም ኤርትራውያን ሲ ወይ ገለ ኤርትራውያን ኣብ ፀገም ከእትውና ድላይ ኣለዎም ትብል። ንሕና ሓንቲ ነገር ኣለና። ንሕና ብከቢድ ታሪክ ዝሓለፍና ህዝቢ ኢና። ካብ ሕጂ ንንዮ ንደልዮ ንሕና ኤርትራ ሓንቲ ዴሞክራሲያዊት ፍትሓዊት ሃገር ኮይና ምስ ኩሎም ጎረባብትና፣ ኢትዮጵያ ድማ ብፍላይ ዓብዪ ህዝቢ ስለ ዝኾነ፣ ሰፊሕ ሃገር ስለ ዝኾነ ብሰላም ክንነብር ኢና ንደሊ። ህዝቢ ትግራይ ከ ምስኡ እውን ብሰላም ክንነብር ኢና ንደሊ። ህዝቢ ትግራይ እዚ ኩሉ ፀገም ረኪብዎ ዘሎ እዚኣ ክትፍለጥ ዘለዋ፣ ወላ ነቶም ንዓቶም ደገፍቶም ሓላፍነት ናይዚ ህዝቢ ትግራይ ኣብዛ ሰዓታት እያ ዘለዋ ዝወስድ እቲ መንግስቲ ናይ ትግራይ እሱ ኣብ ወዲቕዎ ዘሎ። ንሕና ግን ምስኡ ንደናገፅ። ህዝቢ ትግራይ ከምዚ ዝበለ ሽግር ክወድቆ የብሉን፣ ኣብ ከምዚ ዝበለ ሽግር ክርከብ የብሉን። ስለዚ እዚኣ እሙንቶና እያ። እቲ ኣነ ቁርተይ ዝገርመኒ ሕጂ ምስዛ ናይ ሓሰን ዘረባ ትሰማማዕ እንታይ እያ፣ ድሕሪ እዚ ኩሉ ግፍዒ ዝረኣናዮ ኣብ ዝሓለፈ 3 4 ወርሒ ኣብ ክልል ኣምሓራን ኣብ ክልል ዓፈርን ከመይ ገይሮም እዮም ብሰላም ክነብሩ ዝሓስቡ ዘለዉ ምስዞም ኣህዛብ እዚኣቶም ኣነ ኣይርድኣንን እዩ። እሞ ከዓ ሃገር ክንፈጥር ኢና እንዳበልካ እንከለካ ምስ ጎረባብትካ ክንድዚ ዝኣክል ፀገም ፈጢርካ፣ በቲ ምስ ኤርትራ ፀገም ኣለዎም፣ በቲ ምስ ዓፈር ፀገም ፈጢሮም ኣለዉ። ዓፈር ሰላማዊ ዝኾነ ህዝቢ እዩ። በቲ ምስ ኣምሓራ ከዓኒ ምስቲ ህዝቢ ወሎ ምንም ፀገም ፈጢሩሎም ኣይፈልጥን። ፀገም ፈጢሮም ኣለዉ። በብሓደ ክነውፅኦ ንኽእል ኢና እውን ዝተገብረ ግፍዕታት። ከመይ ገይሮም እዮም ክነብሩ ዝደልዩ ዘለዉ? እሳቶም ነዛ ሃገር እዚኣ ኣብ ሲኦል ኣትዮም እውን ክፈንጭልዋ ዝደልዩ እዮም። ንሕና እዚ ይኮነን መንገድና። ንሕና ሰላም ንደሊ፣ ምስ ትግራይ ሰላም ንደሊ፣ ምስ ኢትዮጵያውያን ሰላም ንደሊ። ረብሓ ናይ ኤርትራ፣ ምዕባለ ናይ ኤርትራ ኣብ ሰላም ዝተመርኮሰ እዩ። ስለዚ እንታይ ሓሳብ ስለ ዘለዎም እዮም እዚ ኩሉ ፀገማት ፈጢሮምሉ ነዚ ከባቢ? ኢንፋክት እንታይ ይብሉ? ናይ ኤርትራ እዚ ኩሉ ፀገማት ውሽጢ ሕብረተሰብና ኣትዮም ፀገማት ክፈጥሩልና ኣይፈትውን። እቲ ኤርትራዊ ሃገራዊ መንነት ንኸፍርስዎ ኩሉ ግዜ ከም ዝበሎ ሜድያ ሃውስ እቶም ኤርትራውያን ፀገም ዝፈጥሩ፣ ኤርትራ ክትፈርስ ኣለዋ፣ ኤርትራዊ መንነት ረሳሕ መንነት እዩ ከምዚ እንዳበሉ ዝኸዱ ነዚኦም እዮም ኩሉ ግዜ ኣብ ኢንተርቪው ኣምፂኦም ከነኣእሱና ዝፍትኑ። ሓደ እዚ ነገራት ኣሎ። ካልኣይ ምስ ኤርትራ ኣብ ፀገም ኣቲኻ፣ ምስ ኣምሓራ ኣብ ፀገም ኣቲኻ፣ ምስ ዓፈር ኣብ ፀገም ኣቲኻ እንታይ ክኣብሉ ምሁራት ናቶም ኣብ ጋዜጣ ኣብ ክስታይ ክወፁ እንከለዉ ቲቪ "Arabs are our historical enemies." ከም ሱዳን ንወያነ፣ ከም ሱዳን ንሱዳን ንህዝቢ ትግራይ ጠጠው ዝበለ ኣብ ታሪክ የለን። 84 ሻዕብያ ምሕላፍ ኣብያቶም እዚ ኩሉ ፀገም ክረኽቦም እንከሎ ልዕሊ 100,000 ሰብ ሱዳን ተቐቢላ ኣብሊዓ ኣስያ ንትግራይ ዝሰደደቶም ንሳ እያ። ስለዚ ምስ መን እዮም ኣብቲ ከባቢ ብሰላም ክነብሩ ዝደልዩ ኣነ ኣይርድኣንን እዩ። ነዛ ናይ ሓሰን ንክስታይ ንምግበራ ንዓ ንምድጋፋ ማለት እየ። ስለዚ ንሕና ኣብዚ ጉዳይ ክንግደሰሉ የብልናን። ንሕና ንዘሊ ዘለና ኣብ ጉዳይና ክኣትው ኣይንደልን። ንሕና ምስኦም ሰላም ክንነብር ንደሊ። ክንሕግዞም ንኽእል ነገር እንተለውን ክንሕግዞም ንኽእል ኢና። ፅባሕ ንጎ ብዶብና ክሓልፉ ወይ ድማ ብወደባትና ክሓልፉ ተደልዮም ፀገም የብልናን፣ ረብሓ እዩ ዘለና። ግን ኣብ ውሽጢ ኤርትራ ኣትዮም ኤርትራዊ መንነትና ፋሕፋሕ ንምባል፣ ኣብ ውሽጢ ኤርትራ ኣትዮም ሓደ ሕብረተሰብ ኣብ ልዕሊ እቲ ሓደ ሕብረተሰብ ክኸውን ኣለዎ፣ ኣብ ኤርትራ ኣትዮም ሰራዊት ኤርትራ ፈሪሱ ባዕልና ክንፈጥረልኩም ኣለና፣ እዚ ግን ቅቡል ክኸውን የብሉን። ሽክረን ኣብዚሐልካ ኣብታ መልሲ። شكرا جزيلا حسن. النقطة بتاعت إنه هل الدعم كان يجي من صنعاء فورم أو من أثيوبيا أو مين اللي كان بيدفعه، في الحقيقة أنا ما أقدر أديك إجابة قاطعة وإجابة يعني أضمن بأنها تكون صحيحة 100%. عشان كده أحسن إنه يعني أفضل إنه ما أجاوب عليها أو ما بعرفها يعني، لأنه باعتبار إنه أنا في الفترة ديك ما كنت قريب شديد من إنه أعرف الحاجة دي أو ما عنده. فهو بيقول إنه هم حتى هم في حزب النهضة كانوا عندهم اتخذوا قرار في إنه هم ما ياخذوا المعونة، هي كانت حوالي 12,000 بتجيهم، لكن في النهاية اتراجعوا عن إنه هم يقولوا ما دايرينها خوفا من إنه تفهم أو تدي إشارات أخرى. بالتالي قالوا يا أخي المبلغ أصلا ما مستاهل، فواصلنا فيه. ولكن كم كان بياخذوا الباقين، من وين بتجي القروش؟ دي ما عندي علم، يعني ما عندي علم أكيد فيها، بالتالي ما بجاوبك فيها. النقطة الثانية، وفعلا يعني أنا أتفق معك جدا في إنه كون أنه يعادوا الشعوب اللي حوالينهم كلهم، الأثيوبيين والأمحرة والعفر والإريتريين، وفي نفس الوقت قادتهم بيقولوا نحن العرب هم أعدائنا التاريخيين. فبالتالي بيوريك هم لأي درجة إنه بيعادوا العالم كله، بيعادوا كل حوالينهم، بالرغم من إنه السودان كان يعني تاريخيا، يعني ما في دولة ساعدت التجراي زي ما ساعدتهم السودان. وبعد ده كله بيقولوا العرب هم أعدائهم التاريخيين. ففي 84 لما الجبهة الشعبية قفلت طريقهم، يعني ما قدروا يطلعوا. السودان استقبلت عدد كبير جدا منهم وأوتهم ووفرت لهم كل وسائل الحياة الكريمة. وبعد ده كله لا زالوا يدعوا بأنه هم أعدائهم. فنحن كإريتريين دارين السلام مع كل دول الجوار، وما عندنا أي إشكالية في أنه هم يستخدموا المواني ويستخدموا يعني كل ما فيه يعود بالمصلحة لنا ولشعبنا، وهم يستفيدوا، لكن دون أنه يتدخلوا في شؤوننا الداخلية ويحاولوا يفرقوا بين الشعب الإريتري ويخلقوا الفتن بيناته، ويعني يقسموه ويكون عندهم طموح في إنه هم ينهوا الجيش الحالي ويأسسوا الجيش الإريتري بنفسهم هم بمزاجهم. هذه أشياء نحن ما بنقبلها. نحن كإريتريين بنصارع الدكتاتورية عشان نصل لنظام ديمقراطي ونظام يضمن لنا الاستقرار والأمان، سواء كان الأمان الداخلي والأمان مع دول الجوار. دي النقاط. حناخد آخر سؤالين. يمكن حسن إبراهيم كنت فوق أول. أستاذ حسن إبراهيم، رجاء، لأنه الزمن نحن فتنا كثير جدا. باختصار كده، أستاذ حسن إبراهيم، مباشرة على الأسئلة، تفضل. أنا ذاته جيت علشان أشكر الأخ الصديق المناضل الكبير الدكتور محمد برهان. شكرا. شيء ما في حاجة أسأله غير أستفيد منه. بس እቲ ናተይ እንታይ ሽሙ፣ እቲ ኣብ ስታይ ሕቶ ናተይ። ንኣብነት ኣብ ኤርትራውያን ተፈልዩ ዘሎ ገሊፅካዮ፣ ፍልልያት ዘሎ፣ እሱ ከዓ እንታይ እዩ? ባንዴራ ትግራይ ጠቕሊልካ ትግራይ ትተዓወት ዝብልን እቲ ባንዴራ ኢትዮጵያ ተኸዲኑ ከዓኒ ኣየ ኣብይ ኣሕመድ ዝብልን፣ እዚኦም ክልቲኦም ኣነ ከም ዲክቴተር፣ ከም ትሬተርስ እየ ዝሓስቦም። ግና ኣብቲ ናይ ስታይ ክንርኢ እንከለና፣ ኣብቲ ግፍዕታት ናይ ኤርትራ ዝተገብረ ክንርኢ እንከለና፣ ኣብ ናይ ትግራይ ዝኾነ ይኹን ካባኻ ኣትሒዙ፣ ካባይ ኣትሒዙ፣ ኩሉ ኣብ ዝኾነ ግፍዒ ክርከብ ኣብ ዓለም ሓደ ዝቕበሎ የለን። ግን ኣነ እቲ ዝገርመኒ ስለምንታይ ኣብ ትግራይ ምስ ሕቶ عليك الله حسن، معلش. ኩሎም ሕጂ ብሓንሳብ ክወዞም ስለ ዝኾንኩ። تفضل، معلش. ኣነ ሕቶ የብለይን ኢለካ እኮ፣ እዚኣ ካሕፀራ፣ እዚኣ ካሕፀራ ደልየ። ማለት ሕጂ تعليق. وآخر، مش قاعد أسأل أنا. أيوة، تفضل. ስለምንታይ ኣብቲ ናይ ኤርትራ ክንርኢ እንከለና፣ እንተ ደኣ ካብ ፍርቂ ሚልዮን ንላዕሊ ኤርትራውያን ኣለዉ እሞ፣ እስኻ ከም ስታይ ደኣ ሕሰብ፣ ንምእታው ዓዶም ዝኽልከሉ፣ እዚ ከም ናይ ኤትኒክ ክለንሲንግ ዶ ኣይሕሰብን እዩ? ስለምንታይ ኣብዚ ዘይተዛረብካስ ኣብ ናይ ትግራይ ከምዚ ተገይሮም፣ ኤርትራውያን ከምዚ ገይርና ኢልካ ትተኣማመን? እሞ ምሁራት ኩልኻ ተኣኪብካ እዚ ኣሎ። ኣብ ርእሲ እቲ እንታይ ሽሙ ክንርኢ እንከለና፣ ኣብ በዓል ተኮምቢያ ኮይኑ፣ ኣብ ሰንዓፈ ይኹን፣ ኣብ ኩሉ ኤርትራ፣ ትግራይ መፂኦም ዝገበርዎ ግህሰትን ኣብ ልዕሊ ደቂ ኣንስትዮ ዝገበርዎ ግፍዕታትን፣ እዚ ኩሉ ሓደ ወላ ከም ውድባት እውን ይወፅእ ኣይነበረን። ስለምንታይ ኣብቶም ናይ ትግራይ ጥራሕ ሕጂ ተቢልና ኣብ ትግራይ ከምዚ ተፈፂሙ ኢልና ባዕልና ኣምነስቲ ኢንተርናሽናል ዘይኣመነትሉ ባዕልና ኣሚንና ንዛረብ? ኡስታዝ ሓሰን፣ ኡስታዝ ሓሰን እብራሂም፣ ማዕለሽ፣ ፉርሳ ክንህብ ኢና ሕጂ ናይ ርእይቶ ምግላፅ። ወዲየ፣ ወዲየ፣ ወዲየ። تفضل عبد الغني، عبد الغني، ኣሕፅር ኣቢልካ በርዱ እታ ሕቶኻ። ኣቡ ዓፋን፣ ኣቡ ዓፋን። أيوة، معلش، أبو عفان. أهلا، أهلا بالدكتور، والله يومك حلو. في الواقع أنا أشكر الدكتور محمد إبراهيم إدريس ومحمد برهان إدريس، وكانت أمسية في الواقع موفق، وكان جريء جدا وصريح في كلامه. أنا عندي سؤال واحد للدكتور، اللي هو قال أنه نحن سوف نتعامل أو ممكن نتعامل مع حزب هجدف في إريتريا، الشباب الموجودين هناك والموجودين في الداخل هم اللي يقودوا البلد. فمن كلامه أنا كده يعني في ريحة أنه يقبل الإصلاح، بمعنى أنه ممكن يتعامل مع هجدف، وهجدف ديل عملية الاجتثاث هجدف ما يوافق فيها، يتعامل معاهم، وممكن الناس تعمل أحزابها، وبرضه حزب هجدف كمان يتنافس، وما عنده مانع يقبل الواقع درءا للمخاطر اللي يتضرر منها الشعب الإريتري. فلذلك سؤال هو، هل هو يعني قاعد ينادل من أجل الإصلاح أم من أجل التغيير؟ والتغيير كمان الاجتثاث، اللي هو تغيير هذا الحزب في إريتريا اللي قاعد يرتكب هذه الجرائم. فسؤالي هو، هل أنت إصلاحي أم داعية بتاعت تغيير جذري أو جذري؟ شكرا. شكرا جزيلا. هترجم كلامي عشان أوفر. أيوة، تفضل. حلو، حلو. دكتور إبراهيم. ኣየድልየካን እዩ ትግራ። اتفضل، اتفضل حبيبي. እቶም ተኸታተልቲ ዘለዉ፣ ያኒ፣ ንሱ ብሕፅር ዝበለ هو أنا ብሕፅር ዝበለ ኢለ ኣነ حتى ዓረብ ኣነ ተዛረብ ኩላ ኩሉ ዝርዳእ ወዓለ ረእሲም ብርሃነ ፅቡቅ ተረዲእዎ ኣሎ። እንታይ ክብል ደልየ ኣነ፣ ፅገና ዲኻ ትፅውዕ ዘለኻ ወይ ለውጢ? ምክንያቱ ኣብ ውሽጢ ዘለዉ ዋላ ኣባላት ናይ ህግደፍ ይኹኑ ምሁራት ክመርሑና ይኽእሉ እዮም። ንሕና ምስኦም ኮይንና ካብ ብሓድሽ ዓዲ ክነሃንፅ ኢና ዝብል። ስለዚ ንፅገና ኣብኡ እንከለዉ ህግደፍ፣ ኣባላት ህግደፍ ወይ ፓርቲ ህግደፍ ኣብኡ እንከሎ ንፅገና ዝፅውዕ ዘሎ ስለ ዝተሰማዓኒ ነዚኣ ክብረለይ ደልዩ። ካሊእ እንተዝኽእል ነይሩ ቀደም ማለት እዩ፣ ዲፊኒሽን ናይ ጄኖሳይድ ኮንቨንሽን ኣብ ዩናይትድ ኔሽን እንታይ ይብል? 1፣ 2፣ 3 ኢልካ እንተትገልፆ ማለት እዩ። ምክንያቱ ብዙሕ እዩ እሱ። ዲፊኒሽን ናይ ጄኖሳይድ ኮንቨንሽን ኣብ ጀኔቫ 1948 ወርሒ ዲሴምበር 9 ፀዲቑ፣ ግን ኣፕላይ ዝኾነ ዕለት 13 ጃንዋሪ 1951። ከመይ ትገልፆ ነዚ እንድሕር ግዘ ኣሎካ፣ ተዘይመሰየካ? وشكرا. شكرا أبو عفان، معلش إنه قبل قلت الاسم غلط كمان. تفضل، تفضل أستاذ برهان. እታ ሕቶ ዓንተይ እኳ መሊሸያ ነይረ እንድየ። ንምትዕራቕ ኢልካ ማለት ንሕና ተፃሊእና ንተዓረቕ ገለ ኣይኮነን። ንሕና ኣብ ኤርትራ ዴሞክራሲያዊ ለውጢ እንደለና። ሃገር እዚኣ ነፃ ኣውፂናያ ተቃሊስና፣ ድሕሪኡ ኸዓ ለውጢ ክመፅእ እንደለና። ኣብዚ ለውጢ እዚ ድሕር ክትሓጋገዝ ኮይኑ እቲ መንግስቲ፣ ዓንተወይን ምስላ ናይ ሳውዝ ኣፍሪካ ኣምፅያ፣ ፀገም ገይረ ኣነ ኣይሪአላን። ኣነ ዕላማና ክንበፅሕ ኢና ንደሊ ዘለና። መን እዩ ኣብኡ ዝመፅእ፣ ኣብቲ ለውጢ ዝመፅእ፣ እዚ ናተይ ኣይኮንኩን፣ ናተይ ሓላፍነት ኣይኮነን። እዚ ናይ ህዝቢ ኤርትራ ሓላፍነት እዩ። ህዝቢ ኤርትራ እንተ ደኣ ዝደሊ ኮይኑ፣ ናይ ህግደፍ ድዮም ክመፁ፣ ካልእ ድዮም ክመፁ፣ መን እዩ ክመፅእ፣ መን እዩ ክእሰር፣ መን እዩ ከይክእሰርን፣ እዚ ንዕኡ ንገድፈሉ። እታ ሓንቲ ወሳኒት ዘላ፣ ንሕና እዚ ስርዓት እዚ ተኣልዩ ሓደ ዴሞክራሲያዊ ፍትሓዊ ኤርትራ ክንፈጥር እንደለና፣ ሕገ መንግስቲ ዘለዋ ሃገር ክንፈጥር እንደለና። እቲ ፕሮሰስ ናይ ፍትሒ ድዩ፣ መን ይሳተፍ ኣይሳተፍን፣ እዚ ነቲ ህዝቢ እንተገዲፍናሉ ዝሓሸ እዩ። እዚ ኣነ ንተዓረቕ ወይ ክሳብ ኮን ለውጢ ክመፅእ ክኽእል ኣለዎ። ኣብዚ ማንም ሰብ ክድገፈና ዝኽእል እንተለ ኮይኑ ኣብዚ ለውጢ እዚ ኣነ ፀገም ፈፂመ ኣይርእየሉን እዚ ጉዳይ እዚ። شكرا جزيلا. ናይ ሓሰን ኢብራሂም ከዓ كان قال موضوع تقييمهم للإبادة الجماعية أو للإشكاليات اللي بتحصل. لماذا الناس تركز على الجرائم اللي حصلت في تجراي، وبالرغم إنه النظام الموجود حاليا ارتكب جرائم يعني تصل لدرجة الإبادة الجماعية، باعتبار إنه في ملايين الإريتريين موجودين في معسكرات اللجوء، حتى رفض النظام إنه يقبل يدخلهم. وما حصل سمعنا يوم واحد انتقدوا إنه الإريتريين ديل عندهم الحق يخشوا، لكن لما حصلت إشكاليات في تجراي الناس ركزت في الإشكالية دي ويعني بقوا يتكلموا فيها كثير. وحتى الإشكالية، الإبادة، يعني الجرائم اللي تصل لدرجة الإبادة داخل البلد، حتى على درجة، يعني بدرجة المعارضة، ما يتم تناولها بشكل كافي. دي كانت النقاط اللي قالها أستاذ حسن. بعد شكرك دكتور طبعا. تفضل. ሽክራን ሓሰን፣ እዚ ብጣዕሚ እየ ደመስግነካ እዛ ሕቶ እዚኣ ድምፃእኻያ። ልክዕ እዩ። እዚ ሓደ ካብቲ ዓበይቲ ኩሉ ግዜ እውን ነዞም ሕጂ ወይ ትግራይ ትስዕር ዶ ምስ ተጋሩ ክስታይ ዶ ገለ ዝብሉ ዘለዉ ሰባት ገለ ብጣዕሚ ተፀግመና። እዚ ከምዚ ዝበለ ፀገማት ክፈጥረልና እዩ። ስለዚ ኣብ ጉዳይና ነተኩር ዝበልና። ሕጂ ንዓና ብዝትምልከት እዛ ሓሰን ዝበላ ንሕና ቅድሚ I don't know ሕጂ 7 8 ዓመት ክኸውን እዩ መጀመርታ ግዜ፣ ድሕሪኡ እውን ደጋጊምና ዝበልናዮ ኣብ መበል 50 ዓመት ናይ ተጋድሎ ሓርነት ኤርትራ እውን ዘውፃናዮ መርገፂ ኣሎ። እሱ ከዓ እንታይ እዩ ዝብል? እቲ መጀመርታ ክግበር ዘለዎ እቶም ናይ ሱሳታት ተሰዱ ስደተኛታት ብዝቐልጠፈ ግዜ ንዓዶም ክምለሱ ክኽእሉ ኣለዎም። ኣብ ርእሲኡ ኣፊርማቲቭ ኣክሽን ክህልው ኣለዎ። ኣፊርማቲቭ ኣክሽን ኣነ ሰሚዐያ ኣይፈልጥን እየ ካብ ዝኾነ ይኹን ውድብ ኣፊርማቲቭ ኣክሽን ክህልው ኣለዎ ዝብል። ስለዚ ልክዕ ኣለኻ ሓሰን። ኣነ ብዝሓለፈ ግዜ ብዙሕ ማለት ሓደ ኤርትራዊ ብዛዕባ ናይ ስታይ ገለ ናይ ምጥያስ ገለ መልታት ገለ ዝረብ ነይሩ። እዚ ህዝቢ እዚ ከይተጠየሰ ከመይ ጌርና ኢና ንሕና ተጋድሎ ንጥይስ ዘለና? ንፀገማት እዩ። እታ ናይ ኤትኒክ ክሊንሲንግ ዝበላ ሓቂ እዩ። ፅቡቅ ኣላ ሓሰን። ኣነ ብከምኡ እየ ዝሪኣ፣ ኩሉ ግዜ እውን ከምኡ እየ ገይረ ዝሪኣ ነይረ። ስለዚ ስደተኛታት ኤርትራ ክነተኩረሉ ዘለና፣ ቀዳማይ ክነተኩረሉ ዘለና ስደተኛታት ኤርትራ ኣብ ናይ ሱሳታት ብቁልጡፍ ብዘይ ወዓል ሕደር ንመሬቶም ክምለሱ ኣለዎም። ኣፊርማቲቭ ኣክሽን ከዓ ክወሃብ ክኽእል ኣለዎ። ምክንያቱ ዋጋ ከፊሎም፣ መሬቶም ዋጋ ከፊሉ፣ ንሳቶም ዋጋ ከፊሎም፣ ንሳልሳይ ትውልዲ ከዓ ኣብ መዓስከራት ኮፍ ኢሎም ይነብሩ ኣለዉ። እዚ ቁኑዕ ነገር ኣይኮነን። እዚ ብቁልጡፍ ብቁልጡፍ ክእረመሉ ዘለዎ ጉዳይ እዩ። ሽክረን ሓሰን፣ እዛ ጉዳይ እዚኣ ኣገዳሲት እያ። ንሕና ግን መርገፂ ወሲድናላ እያ ክብለካ እየ ደልየ። የቐንየለይ። شكرا جزيلا دكتور። እዛ ናይ መወዳእታ ዝበልካያ ሳልሳይ ኢልካ ሕጂ ግን ኣነን ራብዓይ ወለዶ ደቀይ በፂሖም ኣለዉ ማለት እዩ። ሽክረን። ኦኬ፣ ይቕሬታ፣ ይቕሬታ። እዚ ብጣዕሚ ከቢድ ነገር እዩ። ሶ ኣብ መወዳእታ በፂሕና ኣለና፣ ግን ናይ ከይወዳእና እንከለና ተስፋ እና ሶሪ ዶክተር፣ ኣይመለስካን እታ ሓሰን ዝበላ ከም ናይ ኣብ ጋሽን ኣብ ሰንዓፈን ኣብ እከለጉዛይ ትገበረ ችግራት። أيوه، هو جاوب عليها. هو ብጀነራል ገይሩ ኩሉ እቲ ጀኖሳይድ ዘካየድ ሲ ተኣሽሙ ቢሉ መሊስዋ። ሕጂ እሞ ውዳእና እቲና ኣለና። ተስፋይ ዕድል ክህበካ እየ ናይ 3 ደቂቕ ዝኸውን፣ ምክንያቱ ዕድል ወስድ ተስፋይ። لا، لأنه أستاذ حسن ذكره بالاسم ተኣሽሙ ስለ ዝበሎ ዕድል ክህበካ፣ ግን ድሕሪ ክንውድእ ኢና። ኣሕፅር ኣቢልካ ኣብ 3 ደቂቕ ዘይበዝሐት ፕሊዝ። ኦኬ፣ ሕራይ፣ የቐንየለይ ክቡር ሓው። ምናልባት ክብሎ ደሊ እንታይ እዩ፣ ኣነ ብዛዕባ ኤርትራውነተይ ዝጠራጠር ኣይኮንኩን። ምናልባት ኣብ ከባቢ ዘለዉ ፈልጡ ማለት እዩ። ብዛዕባ ጥባሕ ጥባሕ ዝበሎ ክቡር ሓወይ፣ እቲ ጀነራል ተኽለብርሃን ዝበሎ ኣብ ስቱትጋርት ሓደ ሬድዮ ኣሎ። ቅድሚ ኩሉ፣ ቅድሚ ኩሉ ቀዲሕና ኣነ ባዕለይ ከማን ንዕኡ ብድሆ ዝበልኩሉ ማለት እዩ። ኤርትራ ትሽዓተ ብሄራታ፣ ክልተ ሃይማኖታ፣ ነዚ ዘየኽብር ዝኾነ ይኹን፣ ዝኾነ ይኹን ኢሳያስ ዝሰደዶ ስራሕ ተገዲዶም ዝመፁ ምልክት ሂብካ ምዝራብ። ተኽለብርሃን ግን ሓደ ካብቶም ናይ ኣግኣዝያን ንዕኡ ዘተባብዕን ንዕኡ ዝሰርሕን ምዃኑ እዩ። ከምዚኦም ከኣ ከምዚኦም ኣሕዋት ንብሎ ዘለና ቁንጣሮ ዝኾኑ ኤርትራውያን ኣለዉ። ኣግኣዝያን ትግራይ ትግርኚ በቲ ሓደ ወገን ከዓ ካልእ ዝብሉ። ሕጂ ደሓን ኣብዚ ጥራሕ ንዛረብ ስለ ዘለና እዚ እየ ክብል ደልየ ማለት እዩ። ሕጂ ካልእ ብዛዕባ እዚኦም ናይ ቀይሕ ባሕሪ ዶ እንታይ ናይ ወደብ ዶ እንታይ ዝብሉ ኩሎም ካብቲ ስርዓት ዝወፁ ፕሮፌሰር ግላውዲዮስ በሎ፣ ትማሊ ናይ ደደቢት ሜድያ በሎ፣ ነዚ ኩሉ ከማን ብድሆ ኢና ንብሎ። ዋላ እቲ ትግራይ ትስዕር ትብል ኣዛርባ ሓፂር መብርሂ፣ ትግራይ ትስዕር ክብል ከሎ ንተጋሩን ኣብ ትግራይ ንዝወርድ ግፍዒ ደኣ እምበር ትግራይ ስዒራስ ንኤርትራ ክትስዕራ ዝብል ኤርትራዊ እንተልዩ ኮይኑ እቲ ዝወሓደ ቁፅሪ ጥራሕ እዩ። 2% ብብዝሒ ክብሉ ዝኽእል፣ ዋላ 5% ጥራሕ ንበሎ እስኪ ንበሎ። እዚኦም ከማን እዞም ዝበሃሉ ኣግኣዝያን ድዮም፣ ትግራይ ትግርኛ ዝበሃሉ ከም ቁፅሪ ኣብ ሜድያ ወፂኦም ብዙሓት ዝመስሉ ጥራሕ እዮም። ርኢና ኢና እዞም ደደቢት ሜድያ ዝበሃሉ ናይ ትማሊ ክብል ደልየ ማለት እዩ። ነዚኦም መን ይመሊስሎም? ኩልና ስለ ተዓዘብናዮ ኣብዚ እኹል መልሲ ይመስለና። ነዚ ርኢና ኤርትራውያን ክንተኣማመን ይግብኣና። ከም ቅኑዕ ቃልስን ቅኑዓት ኤርትራውያን ኮይንና ክንገብር እንተኮይንና ጥራሕ ክብል ደልየ። እታ ዓንተወይ ዝሓለፈትኒ ክብላ እንዳደለኩ ከለኹ ብዛዕባ ትግራይ ትዕወት ትብል ማለት እዩ። እዚኣ እታ ክብላ ዝደለኹ። ስለዚ ኣነ ብዛዕባ ናይ ጥባሕ ጥባሕ ንዓና እኮ ክብረትና እዩ። ጥባሕ ጥባሕ ምልክትና እዩ፣ መለለይና እዩ፣ شكرا. ኣካድናና። ስለዚ እዚኣ ጥራሕ ክብል ይደሊ። ሓንቲ ንዶክተር ዘይመለሰለይ ግን፣ ብዛዕባቶም ኣፓርታይድ ዝበሃል ዝነበረ ካብ ምሕዝነት ክሳብ ባይቶ ዝቆማ ውድባት ምስዚኦም ዝነብሩ ዝነበሩ እዮም። ምስዚኦም ትነብር እንተ ነርካ ኮንካ ኣፓርታይድ ኣየስማዓካን ዶ ዝብል ሕቶ እየ ሂበ። ንዑ ይኮንኩ ዝብል ዘለኹ ነተን ውድባትና ዝብል ኣነ ከምኡ ዝብል ኣራኣእያ ግን ከምኡ ስለ ዝበለ፣ ምስኡ ከዓ ዝኸዱ፣ ውፅዓት ኢትዮጵያውያን ዝተበደሉ ኢትዮጵያውያን ከዓ ብኡ እውን ስለ ዝኸሱና ነዚ መልሲ ክህበሉ ስለ ዘለኹ ጥራሕ፣ ክህበኒ ስለ ዘለኹ ጥራሕ። እቲ ኣፓርታይድ ዝብል ኣዘራርባ፣ ከቢድ ቃል እዩ፣ ቀሊል ቃል ኣይኮነን። እሞ ከዓ ምስኡ ተዛሚድካ ትሰርሕ ዝነበርካ፣ ምስኡ ተሓጋጊዝካ ትኸይድ ዝነበርካ፣ ከም ሰልፊ፣ ከም ምንቅስቃስ፣ ሕጂ ከም ክሲ ጌርካ ተቕርቦ ከለኻስ እንታይ የስምዕ? እዚኣ ከም ሕቶ ንዕኡ ክምልሰለይ። ካሊእ ግን የቐንየለይ፣ شكرا جزيلا أستاذ ተኽለ። ተጋግየ ተኾይነ፣ ኣሕዋት ኢና ንተኣረም። የቐንየለይ። ኣጆኻ፣ ኣጆኻ። ተስፋይ ተኽለ። እሞ ዶክተር፣ نحن وصلنا لختام برنامجنا اليوم። ኣብኣ ከለኻ መልስ፣ ዝበላ፣ ሓው ኡስታዝ ተስፋይ፣ ብኡ ጌርካ ናይ መወዳእታ ከዓ፣ ታሽሙ ሃበና። ኺታም ግበረልና ማለት እዩ። እዋ፣ ቀዳማይ ነገር፣ ብሓደ ኣጋጣሚ እውን ዝተዛረብኮ ጉዳይ እዩ ነይሩ። እተን ውድባት ብዛዕባ እቲ ስርዓት ናይ ኢትዮጵያ ዝኾነ ይኹን ኣፍልጦ ኣይነበረንን። ንሳተን ስርሐን ክሰርሓ፣ እታ ተዋህበተን በታ ዓቕመን ንኽገብራ፣ በቲ ድኹም ዓቕምታት ዝነበረ ኣብኡ እምበር ማንም ሰብ ሓቲትካዮ ስለምንታይ ወዲ ሶማል ጠቕላይ ሚኒስትር ናይ ኢትዮጵያ ክኸውን ዘይክእል ነበረ? እንታይ እዩ እቲ ዶክትሪን ናይ ሪቮሉሽነሪ ዴሞክራሲ ዝፈልጦ ሰብ የለን። ስለዚ እናፈለጠ ኣይኮናን ነዚ ነገር ዝገይረንኦ። እዚ ንባዕለይ ኣነ እውን ድሕሪ መፅሓፍ ናይ ዶክተር ነጋሶ ጊዳዳ ምስ ኣንበብኩ ሽዑ እየ ፈሊጠ። እንታይ እዩ ኢህወደግ፣ እንታይ እዩ እቲ ክስታይ፣ ብዛዕባ እቲ ስርዓት ኣቲኻ ክስታይ ዝገበርናዮ ጉዳይ የለን። ዝረኣይ ብዓይኒ ከዓ ስለ ዘይኮነ፣ እዚ እቲ ናታቶም ዶክትሪን፣ እቲ ናቶም ኣይዲዮሎጂ እዩ ነይሩ። ሕጂ ተመሊሰ ክሪኦ እንከለኹ፣ እዚ ድሕሪ እዚ መፅሓፍ ምንባብ ብጣዕሚ የስካሕክሓኒ፣ ብጣዕሚ ይገርመኒ። እዚ ነዘን ውድባት እውን ብዝኾነ ይኹን መንገዲ ዘኽስስ ነገር ይርእየለን የለኹን። ምክንያቱ ኣፍልጦ ኣይነበረን። እዚኣ በዚኣ ገይረ ክምልሳ ዝደሊ፣ ግን፣ ክፈልጥ ዝደሊ ሰብ እቲ ኣይዲዮሎጂ ናይ ሪቮሉሽነሪ ዴሞክራሲ ዝብል ኣብ ኢትዮጵያ ባዕላቶም እውን ኣብ መጨረሻ እኮ ተጋጊና ኢሎም ከዕርይዎ ፈቲኖም ነይሮም እዮም። ኣብይ ደኣ ቀዲምዎም እምበር ኣብ ናይ ኣዋሳ ኣኼባ። ስለዚ እዚኣ በዚኣ ክምልሸሉ ደሊ፣ እቲ ካልእ ግን ከም ክስታይ ገይሩ መግለፂ ስለ ዝሃቦ ነዚ ተሓተተ ሕቶ ንዑ መግለፂ ዘድልዮ ኣይመስለንን። ኣነ እዚኣ እንተ ደኣ ወዲናያ ኮይንና ኩልና ኤርትራውያን ዝተኻእለ መጠን ኣብ ጉዳይ ኤርትራ ከምታ ዓንተ ወይ ቲጃኒ ዝበላ ኣብ ጉዳይ ኤርትራ ተመሊስና ናይ ጉዳይና እንተገበርና እቲ ዝሓሸ እዩ። ንሕና ዝዓቢ ፀገማ እንከለና ኣብ ጉዳይ ናይ ካልእ ምእታው ግን ንዓና ኣብ ኣጀንዳ ከፊቶምልና እሞ ከዓ ዘፍርሕን ዘሰንብድን ዘሻቕልን ኣጀንዳ ስለ ዝኾነ ስቕ ኢልና ከይተዛረብናሉ ክንሓልፍ ስለ ዘይንደሊ፣ ካልኣይ ነገር ከዓ ክንፈላሊ ስለ ዘለና እዛ ኤርትራ ሃገርና ብገለገለ ምክንያታት ሓደ ጨካን ሓደ ዲክታተራዊ ስርዓት ኣብኡ ስለ ዘሎ እዛ ሃገር እዚኣ ኣሕሊፍና ክንህባ የብልናን። ዝመፅእ ዘሎ ትውልዲ ኣሕሊፍና ክንህቦ የብልናን። እዚኣ ክላበው ዝደሊ። ሽኩረን ዝዓደምኩምኒ፣ ሽኩረን ከዓ ፅን ኢልኩም ዝሰማዕኩምኒ። ተስፋ ገብር እዚ ሕቶታት በቲ ዝከኣለና ዓቕሚ መሊሸዮ ክኸውን። ሽኩረን። شكرا جزيلا. እታ ናይ ተስፋይ ከይዓፀና ከለና ትርጉማ፣ أستاذ ተስፋይ قال بالنسبة لموضوع المشلخين اللي ذكره الأستاذ حسن مية، أنا أول حاجة كنقطة رئيسية الناس تركز فيها، أنا لا أتشكك في إريتريتي وإريتريتي أعتز بها، وأنا من ضمن الناس اللي بقول إنه نحن نفتخر بثنائية الدين الإسلام والمسيحية، وبقومياتنا الموجودة، اختلافنا الإثني أو القومي، وما في أي إريتري ما يعتز بهذه الأشياء، يعني ما أعتبره إريتري. فحتى الناس اللي بيقولوا غير كده هم ما يتجاوزوا قدرهم ب2 ل5%، وديل هم ما شابه تجراي تجرينيا والأغازيان وغيرهم. فبالتالي دائما في كل المنابر أنا أكرر وأقول بأنه يعني دائما إنه الموضوع الشلوخ هي من الأشياء اللي نحن نفتخر بها، وهي رمز من رموزنا نحن كإريتريين. فدي أشياء أنا لا يمكن إنه أقول إنه يعني أعيب في موضوع الشلوخ وغيره. ورجع سأل الدكتور في النقطة شنو كانت دكتور؟ ممكن تعرفوا قال له يعني. أيوة، طيب، هو سأل الدكتور في إنه يا أخي أنتوا إذا كان بتتهم النظام الموجود في أثيوبيا هو نظام فصل عنصري، أبرتايد زي ما كان في جنوب أفريقيا، فالكلمة دي ما كلمة خفيفة، يعني كلمة ثقيلة جدا. فكيف أنت كنت بتتعامل مع نظام بهذا الشكل وأنت كنت قاعد، أو يعني الأحزاب بصفة عامة، أنا حتى ركز في نقطة إنه ما أخصك أنت بالتحديد، لكن الأحزاب كانت موجودة هناك، والآن ترجعوا تقولوا إنهم كانوا نظام فصل عنصري. أجاب الدكتور بأنه أغلب الأحزاب أو كل الأحزاب بما فيهم هو شخصيا، قال ما كانوا متعمقين في نظام الحكم في أثيوبيا، أو ما يعني، لأنه كانت أشياء لا ترى بالعين المجردة. يعني ما كان في واحد من القادة المعارضة إذا سألته لماذا الصومالي ما يقدر يكون رئيس وزراء أو حاكم أثيوبيا، ما بيجاوب لك أو ما بيعرف جواب قطعي له، أو العفري أو غيره من القوميات اللي كانت تعتبر يعني مورس عليها الاضطهاد. فحتى أنا ما وعيت للنقطة هذه إلا بعد قريت كتاب واحد من القادة بتاعهم، ذكر اسمه أنا ما بستحضره، يعني بعد قراه، يعني دكتور نقاسو. دكتور نقاسي. بعد قرأ الكتاب بتاعه، أيقن بأنه الموضوع كان فوق التحمل، يعني، فكان موضوع فصل عنصري متكامل، فبالتالي يجب أن لا يتم تحميل المعارضة فوق ما تحتمل. وبهذا نكون نحن وصلنا لختام برنامجنا اليوم. نشكركم جميعا باسم غرفة حوار لوعي مشترك في إدارتها الأستاذ صلاح أبو ناصر والأستاذ أمين جابر والأستاذ جرماي زمكيئيل والشخص الضعيف بشير محمد حسين. ووصلنا لختام هذا اليوم. እሞ መወዳእታ ፕሮግራምና ሎማዓንቲ፣ ኩላኹም ክነመስግነኩም ንፈቱ። ክሳብ ሕጂ ምጽባይኩም፣ ኣብ ካልእ መዓልቲ ኣብ ዝመጽእ ዘሎ ሰሙን ከዓ የራኽበና። ምስ ሓድሽ ጋሻ ሓድሽ ኣርእስቲ ሒዝና ክንቀርብ። ሎማዓንቲ ዝነበርና፣ እዛ መደብ ነመሓላልፋ ኡስታዝ ሰላሕ ኣቡ ናስር፣ ከምኡውን ኡስታዝ ኣሚን ጃብር ወኡስታዝ ግርማይ ዘሚካኤል ወኣነ በሺር መሓመድ ሕሴን። وشكرا جزيلا. شكرا، شكرا دكتور محمد برهان. فعلا يعني ን5 ሰዓት ዝኸውን እዩ ነዚ ሰሚናር እዚ፣ ካብ ግዜኻ ዝሃብካና ንኩሉ እቲ ከተመሓላልፎ ዘምስኻ መልእኽቲ እውን ብጣዕሚ፣ ካብዚ ኣነ ደንጉየ እየ መፅየ፣ ግን ካብዚ መጨረሻ ክሰምዖ ዝፀናሕኩ፣ ንሕና እውን ከም ምምሕዳር ዘተ ንሓባራዊ ንቕሓት ልባዊ ምስጋና ነቕርበልካ ክቡር ጋሻና። برنامجنا ممكن نخلص هنا دحين ونوقف الريكورد.